Ready? سلام كبرات تخطيتي نايزا channel أبز لكمو سلام كنيكم سلام وعليكم كون سفاي قبر قدمي نا برنامجنا مسجارنا دمسي يسمع له ويسمع لن حد مصحف لي إن حد صبوا يسمع له خينو كقصة لي مالتي سكزخوان زكاة تلزلو سب نحر يسمع له صبوا دمسي حد قبر ليمو أو بينها هلو كن الكين وعد أوكي اسك حدا يسمع له زبل أوكي يسمع له نايس ثانك يو رافي حوي ثانك يو لو ما عندي حيزركم مسئ زلو خسب كابتي نورمال مدبنا نقربو فليز بلا خينو حدا كابتوم نمكحلهم نحبنلهم نسنتو بلح زخنا منسي نمنسيات نختابابع نخعبي ويدما بزح نغرات زعر زلو حاونا دانيال بيتروس يحيزلكم مسئ زلوهم دانيال ناي بحقي غيزيخا سويكا تي ورق زخنا غيزيخا خفيلكا كابتي سماركايو زنببكايو كابتي سموكرخا قال ختبلنا بممصاكا ناي بحقي كاب لبي كمزغنكا يفتو مالتيو سلازي سلتي زحابكا نغيزه اندامزغنكو صبو علال كخونلنا خا بزي قاطامي يمن مالتيو قدمي ناب حتتاتي محلافي وي قدمي زخونه بزعبا تاع ارست العلنا زلنا بزعبا مصحفكا حنتي نسخا كاب بزحاتي خاتبل قدمي مخادنا دانيال نيشتي مبزحتي مفلطو خايمكم مفلات جنس كنيشتي مس غزا ارسخا كتلالينا وي نيشتي حصرا بيلكا نتخاتتتي دانيال منيو ابي زلو انتي زغبر زلو جلس كنيشتي اسكفالقنا ممر اوكي ميت غيره زارب صنيحه فلما ما كل حوي اخبير كاس لزعدم كاني كاب لبي كمسكنه كايدلو كمودما مدبات كون ان حدا خبتم زري اومن بزح كابا خازم مهارن سلازخونكو اسو دما خدكصلو الا بوكا مالتي بمقصال سمي دانيال بيتروس يبحال اب حيبوت بال عدي توليد عبي اب نزوا سغنيتي مالتي بفولي كاني صنعدغله وي دما سياح مالتي حجرما اب هاجر كندا اب كالغاري تبال كتما ينبرالو وي دما يقمطالو مالتي اب كندا هابز مزدما اب ناي فاينانشال ادفايزر لايسنس ري او عود دما فاينانس اسرح لخو قبل فتو ماكل حوي صبو دانيال صبو قلت كالخا امو مچم كمتي اقدم مزرول كلتا زحاتكو ادامي حتى زنبره بزعبا تا مصحف كان عايز مسطتنيا زيا قدم حجي زين بباسب نحرالو خينو ناي بحقي حدا معر زخنه ولا لا زخنه تحستي حلفكم الله نزيا انا مسرخبكوا مسنببكوا بزح ازيو بزح تمرتي كمهارن ابي وتيون بزح خرا حلا زخالكم مصحفه مالتي لدانيال ون قنديلو معنتي زعدمكو كم زعينت مصحف تخصحف زخل منسي بمهانسي اوا بزح زوهاب الله سلازي قال نخبنا نمبالي ثاني قدمي تحستنا مصحف كان مسغارنا وي تا مصحف انتي حيزا زلا قدمي مبالنا انتي تابعيكا شم كم منسي كم بزح سنكلكل جيناب كندا ون بزح يغبر كان كثلث عامات هاجركا زلاخا بز كله مسجدلات حليفكاس مصحف كتصحف زتابعكاس انتايو وي زخون نعخا موتيفيت كغبركا زخاله نغرس انتايو دان حوي يا ما كلا حوي نزا حسب زي موتيفيت زغبرا وي دما زبغسا كاب كوستاريكا نب نيكاراغاس بجالبا نخيد نيرنا حجي بزح غزي بزعبا تزاريب لخو استفانالي اغاطامي غن عبل مسمتصي كل سبس موي كنموتينا غلز بنيرو تمعبل ازي افرح ايكون كون خلي مسناي كالو تناصاتيرو غن بزعبا موت زبل حساب متي مالتي حجي بزعبا موت زبل حساب مسمصنا بي خاتملس زتعشو خا نغرات አሉ ክትገብሮም ዝግባአካ ዘይ ገበርካዮም ካብቶም ዝተጋግኻዮም ንላዕሊ እቶም ግዜን ከለካ ዘይ ገበርካዮም ነገራት እዮም ዘጣዕሱኻ ስለዚ ኩሉ ሰብ ክብል ፈቱ ወይ ድማ ምስ ሞት እንዳተቀዳደምና ኢና ነበር ሞት ምዘለካ ታለንት ኮስደካ ይደቢ ንስኻ ድማ ተዘለካ አሎኒ ትብሎላኒ ሾ ነገር ይኹን አህሊፍካ ይኽትከይት ትደሊ ማለት እዩ ስለዚ ናይዛ ሐሳብ ዚኣ ሞት ይክብል ደፍር ምክንያቱ ተዘለካ ነገር ሒስካያን መቃብር ክትወርዳ ይደለኒኻ አህሊፍካ ይኽትከይድ ኣለካ
ምክንያቱ ሙሉእ ኮይነ ኣለኹ እንድሕር ዳርክ ወይ ድማ ሙሉኣት ኮይንና ተወሊድና እንድሕር ዳርካ እንዳጨጨፍካ እዮም ከም ዝዕፉ እንዳጨጨፍካ ትዘለካ ንሰባት እንዳሃብካ ካብ ሰባት እንዳወሰኽካ ኒኻ ትነብር ስለዚ እቲ ምሳይ ያሎ ዝብሎ ወይ ድማ ንእሽቶ ነገር ኣለኒ ዝብሎ ናብ ሰባት ከይበፅሐ ንኽኸይድ ኣነ ድማ ጉቡኤ ክዋፅእ ኣለኒ እዛ ኣነ ክመውቴ እዛ መፅሓፍ እዚኣ ግን ክትነብር እያ ማለት እዩ ስለዚ ናተይ ውርሻ እዩ ስለዚ ምስ ሞት እንዳተቀዳደምና ኢና ንነብር ሞት ሞቲቬት ገይሩን እንተበልኩን ምግናን ኣይክኸውንን እዩ ማለት እዩ ቴንክ ዩ ማህደር ሓወይ ዋው that's powerful so ከይት መውት ኢልካ ሓፂፍካ ማለት እዩ ጥራሕካ ክትከይድ ኣለካ ዛ ዓይነት እዩ ምክንያቱ ኣብ ወላ መፅሓፍ ቅዱስ ናይ ሓቂ ወላ እውን እቲ ኣብ ውሽጣ ዘሎ ትሕዝቶ እውን ምስ ገዛእ ርእስኻ ንኽትዛረብ ወይ ንገዛእ ርእስኻ ንኽትፈልጥ ዝገብር እዩ ኣዝዩ ዳሕራይ ፅንሕና ክንኣትወ ኢና ናብኡ ቅድሚኡ ግን ገለስከ ሕፅር ኣቢልካ ወይ ብዛዕባ እታ መፅሓፍ ሒዛቶ ዘላ ትሕዝቶ ክንገዛእሲ ሓደ ሰብ ክተባባዕ ንሕር ኮይኑ በርእሲ ጥራይ ተባባዕኒ ክገዝእ ንሕር ኮይኑ ወይ መፅሓፍ ከንብብ ንሕር ኮይኑ ብፍላይ ብዘለናዮ ዘመን ቱማች መፅሓፍቲ ይወፁ ስለ ዘለው ዝበዝሐ ሰብ ጌጋ መፅሓፍቲ የንብብ ወይ ጌጋ መፅሓፍቲ ይገዝእ እሞ ካብታ ቁንጣሮ ወዲ ቁንጣሮ ኣኪቡ ዝገዛእ ከዓ ሽዑ ይቁጣዕ ማለት እዩ ሕጂ እንተኻተተልቲ ናዳኒ ትሕዝቶ ናይዛ መፅሓፍ እንታይ እዩ ዘለዋ ኣብ ውሽጣ እንታይ ዝሓዘት እያ ወይ ብዛዕባ ምንታይ እያ ትዘንቱ እዚኣ መፅሓፍካ እስከ ንእሽተይ ሃበና እስኪ ቴንክ ዩ ማእከል ሓወይ እያ እዛ መፅሓፍ ወላ ክትምደብን ከላ ኣምስትዮ ማርትዖት ዝገበሩለይ ክንዕልልን ከለና ምስ ምንታይ ትመደብ ተባሂሉ ምክንያቱ 19 ኣርእስትታት ኣልዒለ ኣለኹ ማለት እዩ ስለዚ እዛ መፅሓፍ እዚኣ ምስ ምንታይ ትመደብ ምስ ተባህለ መወዳእታ ዝነበረ ክትዕ ምስ ስነ ልቦናዊ መፅሓፍቲ ትመደብ እዩ ተባሂሉ ማለት እዩ ለዚ ኣብዛ መፅሓፍ እዚኣ ክንረኽቦም እንኽእል ኣይገስ እቲ ዝበለፀ ነገር ምስ ገዛ ርእስና ምትዕራቕን ምስ ገዛ ርእስ ልምድታትና ምቕያርን እዩ ምክንያቱ ኣብ ሂወትና ኣብ ዝተወሰነ ግዜ ሓደ ነገር ንደሊ ኢና ነቲ ንደልዮ ነገር ከመይ ጌርና ንረኽቦ ወይ ድማ ምስ ገዛ ርእስና ከመይ ጌርና ንዕልል ማለት እዩ ምክንያቱ እዛ መፅሓፍ ክትጅምር እንከላ ልምድታትካ ምቕያር ኢላ እያ ትጅምር ኣብ ሂወትና ዓወትና ኮነ ውድቀትና ኣብ ልምድታትና ዝተመርኮሱ እዮም ከምኡ ድማ ነቲ ትደልዮ ነገር ንምብፃሕ ልምድታትካ እንታይ ክኾኑ ኣለዎ ምስቲ ትደልዮ ዘለካ ነገር ክራኸቡ ክኽእሉ ኣለዎ ተዘይኮይነ ግን ልምድታትካ ናብቲ ሓደ ንስኻ ናብቲ ሓደ ተኾንካ ኣይክትራኸቡን ኢኹም ዝብል መጀመርያ ሓሳብ ኣለዋ ኣብ መጨረሻ ድማ ንዓድና ምምላስ ወይ ድማ ወፊሩሎ ዝብል ኣይድያ ኣሎ ማለት እዩ ኩልና ካብ ገዛና ወፊርና ኢና ዘለና ምክንያቱ ወፊርና እንተለና ኮይና ክንምለስ ድማ ናትና ድላይ ምክንያቱ ናትና ንብሎ ነገር ኣለና እዩ ስለዚ ናብኡ ክንምለስ እንድሕር ዳ ኮይና ከዓኒ ልምድታትና ምቕያር ኣገዳሲ ይኸውን ማለት እዩ ኣብዛ መፅሓፍ እዚኣ ክትረኽብዎም እትኽእሉ መትከላት እዮም ማለት እዩ 19 ኣርእስትታት ኣቐሚጥ ኣለኹ ስለዚ እዞም 19 ኣርእስትታት ንናቶም ኣብ ሂወትና ክንከተሎም ዘለና ወይ ድማ ከም ዳንኤልሲ ንዓይሲ ጠቂሞምን እዮም ንዓይ እንድሕር ዳ ጠቂሞምኒ ንሰባት ድማ እንተዘይጠቐምዎም ወላ ኣይገድእዎምን እዮም ኢላ ኣቐሚጥ እዮም ዘለኹ ማለት እዩ ስለዚ ኣብ ሂወትና ክንክተሎም ዝግባአና መትከላት ኣብዛ መፅሓፍ እዚኣ ክንረክብ ኢና ዝብል እምንቶ ኣለኒ ማለት እዩ ወይ ድማ ዝኾነ ሰብ ነዛ መፅሓፍ ኣንቢብዋ ገዛ ርእሰይሲ ኣብ ዝኾነ ቦታ ኣይረኸብክዋን ዝብል ተሎ ኮይኑ ከዓኒ ናባይ ተመሊሱ ዋጋታ መፅሓፍ ከዓ ክመልሳ ይኽእል እየ ማለት እዩ ቴንክ ዩ ማደርሓ ዋው that's fantastic so ናይ ብሓቂ ወላ ነው በገዛ ርእሰይ ብነፍሰይ ብዙሕ ናይ ትግርኛ መፅሓፍቲ ኣንባቢ ኮንኩን ግን ካፕቴን ዘንበብክዎን እውን ሓንቲ ጊዛዊት ክብላ ዝኽእል ስነልቦናዊት ኣብ ኩሉ ክእትዋ ዝኽእል በዚና መፅሓፍ ቅዱስ ዝወዘካ ድሕሪኡ ናብ ሶሻል ሚድያ ዝወዘካ ድሕሪኡ መሊሳ ናብ ሂወት መልሰካ መሊሳ ንድሕሪት መልሰካ ኣዝያ ከም ዝድበልካዮ ኣበይ ክእትዋ ምስ ስነልቦና ደ ክእትዋ ወይስ ምስ ታሪክ ዳ ክእትዋ ትሸገር ኩላ መፅሓፍቲ እያ ናይ ብሓቂ ኣዝያ ከምቲ ኣቐዲምካ እውን ዝገለጽካዮ ኣብቲ ቀዳማይ ምዕራፍ ኣቐሚጥካ ዘለኻ ሓደ ዓብይ ነጥቢ ቀሚጥካ ኣለኻ ሂወትካ ንምቕያርስ ልምድታትካ ንምቕያር እዚ እቲ ሓደ ዓብይ ኢልና ንገልፆ ወይ ድማ እቲ ዝበለፀ መሰረት ኢልና ንገልፆ ኣብ ሂወትካ ንምቕያር ማለት እዩ ሓደ ወዲ ሰብ ግን ዳኒ ሂወቱ ንቕይር እንታይ እዩ ዘድልዮ እንታይ ክገብር ዘለዎ ትብል እያ እንታይ እስከ ማሕወይ ኣብታ ርእስቲ እንታይ እያ ትብል ኣብ ምዕራፍ ሓደ ዘላ ሂወትና ንምቕያርሲ ልምድታትና ክንቅይር ኣለና እያ ትብል ምክንያቱ ኣብ ሓደ ግዜ ወይ ድማ ኣብ ዝተወሰነ ግዜ ሰብ ነቲ ዘለዎ ናብራ ክቕይሮ ይደሊ ወይ ድማ ኣብ ሓደ ቦታ ክበፅሕ ይደሊ እቲ ናብኡ ንኸይበፅሕ ዝኽልክሎ ግን እቲ ቀዳማይ ዝመፅእ ልምድታት እዩ ማለት እዩ ሕጂ ንኣብነት ከምዚ እንድሕር ኣ ብዙሕ ፍልጠት ክህልወካ ደሊኻ ኣለኻ ኮንካ ናይ ምንባብ ልምዲ ክህልወካ ኣለዎ እንድሕር ናይ ምንባብ ልምዲ ዘይብልካ ናይ ምስማዕ ልምዲ ዘይብልካ ትምህርቲ ናይ ምኻድ ድላይ ልምዲ ዘይብልካ ኮይኑ እቶም ድሌታት ኢልካ ብርእስኻ ዘቐመጥክዮም ወይ ድማ ክትበፅሖ ዘሊኻ ዘለኻ ድላይ ኮይኑ ጥራሕ ይዝተርፍ ማለት እዩ ስለዚ ዓወትና ኮነ ወይ ድማ ውድቀትና ኣብ ናትና ልምድታት እዮም ዝምርኮሱ ኣብታ መፅሓፍ እንታይ ኣቐሚጠ ዘለኹ ንልምድታትና ክረድእ ምስ ደለኹ
ቆልዓን ከለኹ ሲ ዕሉላ ዝበሃል ኣሎ ንቑፅ ሳዕሪ ማለት እዩ ካብ ኣፃድፍ ዝወፅእ ሕጂ ንዕኡ ክተምፅኦ እንድሕር ኮንካ ናይ ፀድፊ ናይ ምድያብ ልምዲ ክህልወካ ኣለዎ እንድሕር ዳ ናይ ፀድፊ ናይ ምድያብ ልምዲ ዘይብልካ ኮይኑ ኣብቲ ፀድፊ ኣብቲ ኣፃድፍ ክድይብ ኣይትኽእልን ኢኻ ተደይብካ እውን ክትፀድፍ ኢኻ ማለት እዩ ስለዚ ድላይ እንታይ ነይሩ ቆልዓን ከለኹ ዕሉላ ምውፃእ ነይሩ ካብቲ ፀድፊ ልምድታተይ ግን ጎልጎል ዝኸዱ እዮም ማለት እዩ ስለዚ ልምድታተይ ናብቲ ደልዮ ዘለኹ ቦታ ክብፅሑን ይከኣሉ ዕሉላ ከይወሰድኩ ድማ ንድሕሪ ተመሊሰ ማለት እዩ ስለዚ እንድሕር ዳ ኣብ ጎቦ ክድይብ ደሊኻ ኣለኻ ኮንካ ናይ ጎቦ ምድያብ ልምዲ ክህልወካ ኣለዎ ልምድታትካ ናብኡ ዝኸዱ ክኾኑ ኣለዎም እንድሕር ዳ ጎቦ ክድይብ ደሊኻ ልምድታትካ ድማ ጎልጎል ኮይኖም ግን ሕቖም ከብድን ኮንካ ኢኻ ትነብር ድሌታትካ ድማ ድላይ ጥራሕ ኮይኖም ይነብሩ ማለት እዩ ስለዚ ሓደ ነገር ክነቐምጥ ኣብ ሂወትና እንታይ ንደሊ ክነቐምጥ እንከለና እቶም ቀዳሞት ክንቀይሮም ዘለና ድማ እንታይ እዮም ልምድታትና እዮም ማለት እዩ ምክንያቱ ልምድታትና ናብኡ ዝወስዱና ክኾኑ ኣለዎም ልምድታትና ንምዕራብ ድሌታትና ንምብራእቱ ኮይኖም ግን እንዳተረሓሓቕና ኢና ንረሓሓቕ ማለት እዩ እቶም ድሌት ድማ ኮፍ ኢልካ ትምኒት ጥራሕ ኮይኖም ወይ ድማ ክሃፉ ይኽእሉ ማለት እዩ ስለዚ ተቐዳማይ ክመፅእ ዘለዎ እንታይ ንደሊ ኣብ ሂወትና ክንፈልጥ ኣለና እዩ እንድሕር ዳ እንታይ ንደሊ ፈሊጥና ድማ እቶም ልምድታትና ናብኡ ክነምፅኦም ኣለና ወይ ድማ ናብኡ ክንጠምሮም ኣለና ዝብል ኣራረዳ ኣለኒ ማለት እዩ ያ ጽቡቕ ኣልሃዳና ሓዊ ናይ ብሓቂቲ ቀዳማይ ኩሉ ግዜ ክንገብሮ ዝግባአና ንሱ እዩ ንሓደ ጎቦ ንክትድይቦ ንሕር ኮንካ ቀዲምካ ብዛዕባ ጎቦ ምልማድ ምሕኻር ወይ ምድያብ ክትላመድ ኣለካ ንዑ ከዓ መዓልታዊ ኣብቲ መዓልታዊ ሂወትካ ትገብሮ ከዓ ብኡ መጠን ከዓ ንፉዕ ደያብ ትኸውን ዝበዝሐ ዝተለማመድካዮ ዝበዝሐ ዝነፍዐ ሓኻሪ ጎቦ ወይ ደያብ ጎቦ ትኸውን እቲ ንሕር ዘይተላሚድካ ከዓ ولا حنت أنت شو مخايف كنت تخون مالتي نبي حكي أزيو عب حساباتي صبح حساب أبون بزح عبنتاتن بزح كالي نجارات نتات نمسخها أوجع خلخها نبي حكي ده الزبلي مالتي كالي بزعبا حدونا له تخيلي خا زبل ولا خم ترستاون نسخها خب بزحتي خاي زبل زلوا حدثي كاب بزحت كونوا لزق المجدي كمي مالتي ترستاون حد جزء دحرت مرسكا يحسبك أي بحفل شاسي ريم سبلك زخون رأستي أبجا مصحف قدامي زمسك نجر نخد حسبي زدرخك زيادة أزفته هو عندك أبجا مصحف كمارتي ترستاون بعلو نسخ حدا كبوزحتي خايزبل نسخ حدا كبوزحتي خا إذا خنتاي مبنتاي ودانيس كان إشتي زرزر قبلنا ترستاون متحزيه ولا كبر زبالي يا ما كلا حوي أبتا متحف كساب حجز متأني كومنت انتايو بوزحات حدوتات العيلة اللغو بعمي كمل لسوم فاتينة كمودو ما نسبات حدوتات زقدف كومان لويم حجي اتارستي نبوزحات سبات حدوز تقد فاتيا أمزي اتساب نسو بزعبان نسخة حدا كابوزحاتي خاطق أميت اللو قل انتا اسكا أبيوت كابزستو عليكم نقرات انت اللو خوينم ماكلا حوي اتوم زعبوتو وحدات يوم يلكان بحبدا أمينكا ننفسها خوتو تعيخا نابنت ماكلا حوي سي أبزي الله خاري خمسة يا الله سمعك الله اوكي انت اسك كابزستو على كل نجر انت قال له مسلك كان اسخ حدا خبزحاتي خا سبات نتا متحف انبيبو جزا رس خبير رخيبك تخون او اقميط الله مثلا ما كلا حويس مسنببكاس جزا رس خبير رخيبك يا جلز بالحساب اقميط الله كن كلتا نجر الله زخونه نجر كتقبر كلخاس اتاك اند كونفس بحال مشالو فلما تتقع دحر دمات النصح وي دما فلمات النصح دحر دما تتقع حجي كوم عينت اجبابيا تنسخه حدا خبزحات زلا حجي زبزح غزي زقاط منتايو سبات ماكل سمارت إيلو من دحر دا حاسيبهم كابا خان دار حقو يم زنبرو ات سمارت ويدما ات بلحي ويدما نابنت بلحي خايلو من دحر امينو نما اكل طرح سوها بغيرهم يم زوستو حجي بلحت دما وحداتهم ويدما عروتات وحداتهم من دحر داينا ات زبزح انتاي زخون كاو تقليلو يزنب مالك اوكي سوم دا امو كمز تمرت لو من دي سوم دا امو خمز نير ومن دي دحر بايتاناتهم مهورات انديم دحر بايتاناتهم هابتامات انديم نيرو زبد يزمت سلازي تهابتي يكون تعوت يكون اتي كل نجر نابتم وحداتي تقلل مالتي حجي انت يخون بلح خايلهم دحر دا حاسيبو نابخا قربو يقولنيم ناي وحدات بوتا ان دحر دا تباهلكا نجزا رسخه او خطوات شجريخا مالتي دحر دا عوتات بوزحات يوم نبلالن امنت اب كنداش 35 مليون كباب لنا مثلا تري دغاغي حزبي يس اب كندا جن ابزن زحلفه عمتات ابست غبره سارفي نيرو 1.7 مليونيرز አለው حجي 1.7 ምናልባት ብትቆጥሩ ውሕዳት ክኾኑ ይኽእሉ እዮም ግን ኣዝዮም የምንዓና እንታይ ብዙሓት እዮም ማለት ስለዚህ ንሕና ሓደ ካብቶም 1.7 ክንከውን ንኽእል ኢና ለዚ እንታይ ክብል ስለ ዝደለኸ
نسبات نسخة حدا خا وحدات يخان الكام اتا وحد تبوتا نعيا يكونتن كبليا ولكن عبن كلنا ترين استجبرالو نغرت يالو اتا منقد نسها تصبابيا اتوم ابا زقود دما وحدات يمزل اوي اتوم وحدات ملئ ما سلازلو انا نابت مستم بزحات يشني لك يا خافتو مالك ግን ዕውታቱን ብዙሓት ኣለዎ እዮም ገዛ ርእስና ከመይ ጌርና ምስቶም ዕውታት ነቐምጣይ ዝብል ኣራዳድኣ ግን ሓደ ካብኡ ንስኻ ሓደ ካብ ብዙሓት ኢኻ ዝብል ንገዛ ርእስኻ ኣበይ ረኺብካ ኣለኻ እቶም ውሕዳት ዓይነት እዮም እቶም ብዙሓት ስለዚ ዕውታቱን ብዙሓት ኣለዎ እዮም ንውሕዳት ተዋሂቡ ኢልካስ ኣይተፅብባቶም ዕውታቱን ብዙሓት እዮም ዝብል ኣራዳድኣ ካብ ሓደ ካብቲ ዝመፀይ ማለት እዩ ግን ብሓፈሻ ድማ ሰባት በሊሕ ኢኻ ኢሎም እንድሕር ኣሚኖም እቲ ብልሒ ንዖም ዘይምልከቶም ኮይኑ ይስምዖ ግን ከምኡ ይኮነን ሰውን በላሕትዮም ሰባት ኣብዚ ዘድምዑ ዓውደን ድሕሪ ኣትዮም ሲ ኣዝዮም ኣገደስቲ ምዃኖም ናቶም ምህላውሲ ንብዙሓት ሰባት ትጠቅም ምዃን እዩ ንሕና ኣብ ኣማዞን ዘላ ቆፅሊ ኢና ኦክሲጅን ረኺብና ንነብር ሶም ድማ ንዓናስ ከምኡ እዮም ማለት እዩ ንሶም ኣብ ዘይብሉ ዝፅልምት ገዛ ኣሎ ንሶም ብሰርሕዎ ነገር ዝጥቀም ከዓኒ 8 ቢልዮን ህዝቢ ኣሎ ማለት እዩ ዝብል ኣራዳዳ ኣሎ ስለዚ ንስኻ ሓደ ካብ ብዙሓት ኢኻ ድሕር ዳ ኮይኑ እቲ ዝገብረውን ንብዙሓት ዝጠቅም ማለት እዩ ናቱ ፀገም ናይ በይኑ እንድሕር ዳ ፈቲሑስ ናይ 1% ህዝቢ ዓለም ፀገም ፈትሕ ኣሎ እዩ 1% ህዝቢ ዓለም ድማ 8 ሚልዮን ክኸውን ይኽእል እዩ ስለዚ እሱውን ሓደ ካብቶም ንብዙሓት ዝጠቅም ዘሎን ሓደ ካብቶም ብዙሓት ዕውታትን ዝብል ኣርእስቲ ክነልዕል ንኽእል ኢና ቴንክ ዩ ማእከል ሓወይ ዋው ያ ናይ ብሓቂ ኣሎ ሳምታይምስ ትድኽመታት ይመፅምሽ ትደክም ሓደ ግዜ ትደክምሽ እዚ ከመይ ገር ክበፅሖ ኣነ ክበፅሖ ይክእልኒ ገለ ትብል ኣሎ ግን ኣነ ብነፍሰይ ንኣብነት ሞቲቬት ዘግብረን ነገር እንታይ እዩ ሓንቲ ካብቲ ኣብ ሂወተይ ክሳብ ዝሕ ደረጃ በፅሐ ዘለኹስ ንፉዕ ዝነበሩ ኩላ ወይ ዝተዓወት ኩላ ዋላ ኣብ ካልኣይ ክፍሊ ብልጫ ዝወሰድ ኩላ ንሕር ይዝክር ሞ ኣነ ቀዳማይ ዝወፅእ ዝነበርኩ ሰበየት ትብል ሽዑ እሳ ሽዑ ኦኬ ብል እቲ ናይ ቀደም ዝነበረ ዳንኤል ወይ እቲ ናይ ቀደም ዝነበረ ናይ ካልኣይ ክፍሊ ዝነበረ ማእከለ ክመልሶ ኣለኒ ትብል ሽዑ ሕጂ እስኻ እውን ኣብ ግዜኻ ኣብቲ ዝሰርሕካሉ ግዜ ብሉፅ ከም ዝነበርካ እውን ዝጠፍኣካ ነገር ኣይኮነን ግን ከም ዝብልካ ብብዙሕ መገድታት ሼፕ ይኸውን እዩ ዋላ እውን ኣብዚ ኣብ ርእሲኡ ሃይማኖት ወይ ድማ ሃይማኖት ብሓፈሻ ንሓደ ሕብረተሰብ ዘለዎ ኣበርክቶ ወይ ዘለዎ ጥቕሚ መቸም ገሊፅካ ይውዳእኒ ኣት ሴም ታይም ከማ እንድሕር ሮንግ ጌጋ መገዲ ንድሕር ኮይኑ ከዓ ነቲ ሕብረተሰብ ከዓ ንኸጥፍኦ ድሕር ኣይብልን እዩ ብፍላይ ኣብዚ ዘለናዮ ዘመን ዳኒ ሓወይ ንድሕር ኢኻ ዝበዝሐ ግዜ ካብ ናብ ኣምላኽ ገዲፉስ ነቲ መራሒ ነቲ ናይ ሃይማኖት ብዘይገድስ ናይ ሃይማኖት ናብኡ ተምልኸሉ ግዜ በፂሑ ኣብ መፅሓፍካ እውን ሓንቲ ጠቒስካ ኣለኻ እቲ ትኸዶ ዘለኻ ሃይማኖት ናብ ኣምላኽ ዘራኽበካ ዲስ ወይሲ ንድሕር ዝተጋጊ ኣድርመኒ ወይስ ብዛዕባ ኣምላኽ ድዛረብ ዲስ ወይስ ንኣምላኽ ንኽትረኽቦ ዝሕግዝ እዩ ድብል ኣርእስቲ ምፂኻ ነርካ ኣብዚ እውን ኣብዚ ብፍላይ እቲ ናትና ሃይማኖት ክንበፅሕ ንርኬና ብዙሕ ምስ ገንዘብ ተሓሓዝ ኣነ ብዙሕ ፀገማት ዘጋጥመኒ ነይሩ ማለት እዩ ምስ ገንዘብ ዝተሓሓዝ ብፍላይ ብዙሕ ካሊእ ቪው ወይ ድማ ካሊእ ርድኢት ዝፀንሖ ሰብ ብዛዕባ ገንዘብ ክዛረብ ከለ ናብ ካሊእ ኣንፈት ይወስድ ማለት እዩ ኣብዚ ፅልዋ ናይ ሃይማኖት ብሓፈሻ ኣብ ዓድና ኩላና ስነ ስርዓት ዘለዎ ሕብረተሰብ ኢና ዓቢና ከምኡውን ብሃይማኖት ዝተሰበኸ ሕብረተሰብ እዩ ማለት እዩ ኣብዚ ከመዚ ሪል ዓለም መዚ ንነብሮ ዘለና ዓለም ዝተጋረጨዎ ነገራት ወይ ድማ ከምቲ ኣብ መፅሓፍካ ገሊፅካዮ ዘለኻ እቲ ዝኸዶ ዘለኻ ሃይማኖት ናብቲ ንኣምላኽ ዘራኽበካስ ወይስ ብዛዕባ ኣምላኽ ዝነግረካ እዚ ኸ ቁርብ ዝርዝራት ከም ዝሃበና ንሓው ያ ኦኬ ቅድሚ ናብኣ ምኻደ ኣብታ ዝነበረት ሕቶ እንታይ ነይራ ሓንቲ ባህላ ኣላ ደስ ትብለን ምናልባት ኣብ ሂወት ሓደ ሰብ ዝገበራ ጥራሕ እንድሕር ኮይኑ ዘይክትገብራ ትኽእል ኢኻ እንድሕር ዳ ብዙሓት ሰባት ዕወት ኣለዎ ኮይኖም ግን ክትገብሮ ትኽእል ኢኻ ትብል ሓሳብ ኣለትንያ ስለዚ ናብዛ ካልአይቲ ትመፅእ እንድሕር ኮይና ግን ኣብ ምዕራፍ 2 ተዛሪበ ኣለኹ መስለኒ ብዙሕ ግዜ እንታይ እያ ትብል እንታይ ዝበልካያ ከምቲ ዝበልካዮ ሓደ ዕብይ ዝበለ ነገር ኣሎ ዝተሃነፅናሉ ነገር ኣሎ ፅቡቕ ነገር ኣለዎ ሕማቕ ነገር ከኣለዎ ማለት ስለዚ እንታይ ኢኻ ትገብር ነቲ ፅቡቕ ተዕቅቦ ነቲ ሕማቕ ድማ እንዳኣለኻዮ ኢኻ ትኸይድ ማለት እዩ ሕጂ እንታይ እዩ ብዛዕባ ገንዘብ ዝበልካዮ ብቐዳማይ ዋላ ምስ ተደዋወልና ትንክፍ ኣቢልና ነርና ሓደ መዓልቲ ስፊሕና ክንዕልብ ኢና ብዛዕባ ማለት እዩ ምስ ገንዘብን ምስ ተዛዕበናሉ ብዛዕባ ንዓይ ኣብ ገንዘብ ዘለኒ ኣራዳዳ ዝቀየሮ ነገር ተሎ ወላ ብዛዕባ ገንዘብ ከፅንዕ ዝገበረኒ ኣይገስ ኣብ መፅሓፍ ምሳሌ 10:13 እዩ ዘሎ ድኻም እንት ከይትኸውን ሲድቃስ ኣይትፍቱ ዓይንትኻ ቋሓ ብለን ሞ ሽዑ እንጀራ ክትፀግብ ኢኻ ዝብል ቃል ኣሎ ማለት ስለዚ ብዛዕባኡ ክሓስብ ጀሚረ ድሕር ደኣ ውህብቶናትካ ድማ ዓበይቲ ማዕፆ ይኸፍተልካ ሞ ምስ ዓበይቲ ድማ የራኽበካ ዝብል ኣሎ ስለዚ ድሕር ደኣ ነትናትና
ተውህቦ ኣለሊና ድሕዳ ፀገማት ክንፈትሕ ላ ጀሚርናሲ መጠኒ ተናትና ገንዘብ እንብሎ ድማ ናባና ዝመጽእ ስለዚ እግዚአብሔር እውን ሲ ንዓናሲ ገንዘብ ክልወና ሃብታማት ክንከውን ሲ እደልዩ ዝብል መደምደምታ ዝበፅሐኒ ግን ሓደ ማለት ክንዕለላ ኢና ኣብኣ ማለት እዩ ኣብታ ዝብልካ ኣይገስ ንዓይ ከም ዝርዳእኒ ዘሎ ብታ መፅሓፍ እንታይ ለየ ዘለኹ ዝበለፀ መፅሓፍ ዘንብቦ ተሎ መፅሓፍ ቅዱስ እዩ ምክንያቱ መፅሓፍ ቅዱስ ፕሪንሲፕል ስለ ዝምህረኒ ወይ ድማ መትከላት ስለ ዝምህረኒ ኣይገስ ካብቶም ኩሎም ዝፈትዎ መፅሓፍቲ ዝብሎም ሲ ንኣብነት ኣዘማን ቲንክ ትብል መፅሓፍ ኣላ ቁጥሪ 1 ቲንክ ኤንድ ግሮው ሪች ኣሎ መፅሓፍ ቅዱስ ንባዕሉ ሕሰብ ምክትብቲ ሚኻይ ዝብል መስራሕ ምክትብቲ ሚኻ ይኮነን ዝብል ምክንያቱ እቲ ሓሳብናትና ናብኡ ስለ ዝቕየር ማለት እዩ ኣዘማን ቲንክ ትብል ድሕር ኣላ ኮይና መፅሓፍ ቅዱስ ከም ዝብል ሰብሲቲ ኣብ ልቡ ዘሎ እዩ ዝኸውን ማለት እቲ ኣብ ልብና ዘሎ ኢና ስለዚ ቶም ኩሎም መፅሓፍ ቅዱስ ካብ መፅሓፍ ቅዱስ ዝወፁ መፅሓፍቲ የዘንብ መስለኒ ፕላስ መፅሓፍ ቅዱስ ከዓ ቀዳማይ ዘንብቦ እዩ ምክንያቱ መትከላት ስለ ዝምህረኒ ግን ሓደ ሽግር ኣሎ እዩ ኣብ ካቶሊካዊ ስድራ ተወሊደ ዓበ ካቶሊክ ኮይነ ከንብቦ ከለኹን ሰብ ኮይነ ከንብቦ ከለኹን ዝተፈላለየ ካቶሊክ ካሊ ማለት ኣይገለ ኣይኮን ግን በቲ ብሃይማኖቱ እንድሕር የንብቦ ኣለኹ ኮይነ ግድን ፀግዒ ናይ ማሓዝ ተኽእለሉኒ ዝለዓለ ፐርሰንት ሉ ፀግዒ ሒዝካ ከተንብቦ ኦርቶዶክስ ኩን ፕሮቴስታንት ኩን ኣብ መፅሓፍ ቅዱስ ለንዛረብ ዘለና ፀግዒ ሒዝካ ኢኻ ተንብቦ ወላ ዝተውዒልካ ትኾንካ ሰባት ሲ ምፅኢሎም ሲ ብዛዕባ ኣማላድነት ክሓቱኻ እንከለዉ እንታይ እዮም ዝብልኻ ብዛዕባ ኣማላድነት ሲ የማልድ ኣይማልድን ክብልኻ እንከለውስ ንምንታይ ደሊኻዮ ምስ በልካዮም ሲ ሕቶታት ምእንቲ ክንምልስ እዮም ዝብልካ ዝበዝሑ ንዓይ ካብ ዘጋጠመኒ ማለት እዩ ምክንያቱ ሕቶታት ብዛዕባኡ ክመፆም እንከለውስ ክምልሱ ስለ ዝደልዩ እቲ ንኣብነት መፅሓፍ ክተንብብ እንከለኻ ምእንቲ ሰባት ደይኮነስ ምእንቲ ገዛ ርእስኻ ምልዋጥ እዩ ስለዚ ንዓይ ከም ዳንኤል ዝብሎ ንመፅሓፍ ቅዱስ ናይ ዓባይ ምኽርያ ንመፅሓፍ ቅዱስ ክተንብቦ እንከለኻስ ኣብ ዝኾነ ሃይማኖት ኮንካ ደይኮነስ ሰብ ኮንካ ንብቦ ቅድሚቲ ሃይማኖትካ ሰብ ይቅድም ዝብል ኣረዳድኣ ስለ ዘሎ ማለት እዩ ካልኣይ ንቤተክርስትያን ክንከይድ እንከለና ሕጂ እንታይ ደሊኻ ኢኻ ትኸይ ጃቢዎትናስ ምሻ ኣለዉ እንታይ ትደሊ ስለምንታይ ትደልዮ ብኸመይ ክትረኽቦ እዚኦም ኣገደስቲ ሕቶታት እዮም ስለዚ ፈለማ እንታይ ደሊኻ ኢኻ ንቤተክርስትያን ትኸይድ ዘለኻ ንቤተክርስትያን ትመላለስ ዘለኻ ንእግዚአብሔር ስረኺብካ ትፈልጥ ዶ ምክንያቱ ንእግዚአብሔር ክትረኽቦ ዲኻ ትኸይድ ዘለኻስ ወይስ ንሰባት ክትረክብ ኢኻ ትኸይድ ዘለኻ ስለዚ ብዛዕባ እግዚአብሔር ዲኻ ትፈልጥስ ወይስ ንእግዚአብሔር ኢኻ ትፈልጦ ዝብሉ ሕቶታት ክምለሱ ኣለዎም ምክንያቱ ሓደ ግዜ ኣብ ርእሰይ ይሰምዕ ነይረ ስብከታት ናይ ፕሮቴስታንት ናይ ኦርቶዶክስ ናይ ካቶሊክ ይሰምዕ ናይ ደስ ዝበለኒ ሰባኺ ይሰምዕ ክሰምዕ እንከለኹ ግን ዝበዝሐ ዝመፅእ እንታይ እዩ ብምፍርራሕ ኮይኑ ትስብከት ምክንያቱ ንሓደ ሰብ ኣፈራሪሕካ ናብዛ ሾው ናትካ እንተምፂኻዮን ብፍቃዱ ናብዛ ሾው ናትካ እንድሕር ኣምፂኻይን ይፈላለዩ ስለዚ ኣይጌስ ዳንኤል ሲ እንታይ ኮይኑ 20 ገለን ዓመታት ቤተክርስትያን ተመላሊሱ ዘይተለወጠ ኢሎም ዝሓትትኩስ ክልተ ነገር እዮም ደም ሽግር ወይ ዳንኤል ገዛ ርእሱ ሽግር ኣለዎ ወይ ድማ ትስብከት ትኽክል ኣይኮነ ስለዚ እንድሕር ደኣ መንግስት ጋነብሳት ከይኣቱ ወይ ድማ ምጽአት ዓለም ቀሪቢ መወዳእታ ዓለም ቀሪቢ ራእይ ዮሐንስ ከምዚ እዩ ዝብል ከምዚ ዓይነት ምልክታት ተራእዩ ኢሉ ብስብከት ተጎስጊሰና ናብኡ ከይድ ተለኹ ኮይነ ዕቁባ ጥራሕ ሓቲተ ዘለኹ ማለት እዩ ስለዚ ብዛዕባ እግዚአብሔር ምፍላጥን ንእግዚአብሔር ምፍላጥን ይፈላለዩ እዮም ኣብ ቤተክርስትያን ምህላውን ኣብ ቤት ምስ ኣምላኽ ምህላውን ከዓ ይፈላለዩ እዮም ማለት እዩ ስለዚ ፈሊና ክንርድኦም ኣለና ንቤተክርስትያን ክንከይድ እንከለና ብዘይ ገድስ ኣብ ዝተፈላለዩ ሃይማኖት እንታይ ክኸውን ኣለዎ ንእግዚአብሔር ክንረክብ ክንከይድ ኣለና ሓቲትና ጥራሕ ክንምለስ የብልና ንኣብነት ሽኩር ደሊኻ እንዳ ድኳን እንድሕር ኣኸይድካ ሲ ነቲ ዋና ድኳን ክትሰምዖ ኣለካ እዩ ምክንያቱ ሓቲትካዮስ ቅልካ ይትምለስን ኢኻ ዝበዝሐ ግዜ ከም ዳንኤል ቤተክርስትያን ክኸይድ ከለኹ ፀለየ መልሲ ከይሰማዕኹ ምለስ ነይረ ማለት እዩ ሕጂ እንታይ ኢኻ ትኸውን ስለዚ ክንሓትት ኣለና እዩ ናይ ምሕታት እንታይ ዝበሃል ክልል ኣለዎ ምስ ሰባት ጥራሕ ኣይኮንናን ተራኺብና ክንመፅእ ዘለና እቲ ስብከት እውን ክቕየር ኣለዎ ቤተክርስትያን ንዓና ኣብዚ ዘላ ናብ መንግስተ ሰማይ ትሬን ጌራስ ክትሰደና ዓሊማ ክትሰደና ኣይኮነትን እቲ ናይ መንግስተ ሰማይ ባህሊ ኣሎ ዝበሃል ሲ ንሕና ኣብዚ ምድሪ እዚ ክነንፀባርቆ ኣለና ማለት እዩ ስለዚ ክነንፀባርቆ እንድሕር ኣዘይ ንኽእል ኣለና ኮይና እንድሕር ምፍልላይ ተማሂርና ንመፅእ ኣለና ኮይና እቲ ባህሊ መንግስተ ሰማይ ዝበሃልን እቲ ንሕና እቲ ድላይና ወይ ድማ ኣብ ርእስና ዘሎ መንግስተ ሰማይ ዝበሃል ባህሊ ናይ መንግስተ ሰማይ ዝበሃልን እቲ ኣብ ቤተክርስትያን ዝስበኽ ዘሎን ኣይራኸቡን ኣለዉ ስለዚ እቲ ምንፅብራቕ ከዓ ክመፅእ ኣይከኣለን ምክንያቱ ኣብ ኦሪት ዘፍጥረት 1:26 እንድሕር ፃኢልና ብመልክዕናን ምስልናን ሰብ ንፍጠር በለ ኣብ ልዕሊ እዛ ምድሪ ከዓ ነዛ ምድሪ እዚኣ ከዓ ሲ ሰብዱ ኤንድ ሩል ዝብል ኣሎ ብእንግሊሽ ምሽ ሰብዱ ማለት ከምዚ ዶሚኔት ምግባር ምምሕዳርን ሓደ ነገር ከዓኒ ዶሚኔት ምግባርን እዩ ስለዚ እሱ እውን ክንፀባረቕ ኣይክእልን እዩ ማለት እዩ ለዚ እንድሕር ንዕኡ ዘይነንፀባርቕ ኣለና ኮይና ንምድሪ ብግቡእ ዘይንዓያ ኣለና ኮይና ዘይነመሓድራ ኣለና ኮይና ሓደ ሽግር ኣሎ ማለት እዩ
نحنا دلينا يزلنا بزعما من سماي زلنا مثلا اتن براكتيس نغبرو زلنا نملالسلو زلنا ايراخبون يمالتي لازم سو كعر لو زبز حسب قد سمع ግን كعر لو زبلا ردا اي زلني مخنياتو ابز بسلام كتنبر زغبر ايكونن ካላ ዓለም ከም ዘላ ዝምህር እምበር ነቲ ኣብኡ ዘሎ ባህሊ ዝብሎ ናብዚ ምድሪ ዘምጽእ ኣይኮን ስለዚ እቲ ኣብ ርእስና ዘሎ ምስሊ ናብቶም ናትና ኣመንቲ ከመይ ገይሩ ክሓልፍ ኣለዎ ክሕሰበሉ ዘለዎ ጉዳይ ናልባት ሰበኽቲ እንተዘይገበርዎ ኸ ዳንኤል ንዕኡ ናይ ገዛ ርእሱ ክገብር ኣለዎ ኣብ ምዕራፍ 20 ኣብ ምዕራፍ 2 ኣይገስ ብዛዕባኡ ብዙሕ ተዛሪብና ኣለና ምስ ኣብነታት እንኪ ማእከል ኣሕዋይ ያ ናይ በሓቂ ኩሉ ኣላጊ ሓንቲ ጥቕስላ ደስ ብለኒ ኩሉ ሰብ ናብ መንግስቲ ሰማያት ክኣትው ይደሊ كمود جن زدل سبيل ولا مزحف كون تطقي سارية لهم that's true actually أبزخ لها هاي تعمك أبزخ لها صبغنا أبران أملاخ نحرزي تراقبك so حنقو مسمتك I don't know it's very hard زيتي قدامي process أبزيو أبزخ بصبغن مس أملاخ ركبن تبغى زوال ركبن منفسه هيوت كله كان حرزي كيلو it's أمس أي زلو اخترقوا زلو تقولوا عزيز أبيبي جن داني متشم أبزخ أنا رقم زعنتو يزولكو دارجا مستم 10-30 عام زغوري كان نشتيخه حدشخه بعد مون من اسيكا كما يقركا خطراخولو زغيزه كله نابنت ابز حلف شدشو عتورحي كساب سيمينار مسكما خبلحت من اسيات كنكم اب هولاند ريني ريفيوتوب بليز تم زير اخمو زخونه يوتيوب نحرالو داني سدلله مقصدلهم يرايو حدا عبي سيمينار نمن اسيات كاب هايمانوت كاب بوليتيكا كاب كله وصاي خينو حدا من اسي ويدما حدا سب جزاء رسون خركب زبل أرست زحزل عبي سمينار جركم نيركم بزحات من ساعات كاريه أبو معطي أزيد الزبل نزل كله نتجبر جن بخمية خاطر كبروا لتجيزة بتشام بز كندا زبز حسب أيكنن أوروبا غير سمينار نخجبر وي كسب كنا زعينة تمرتات أبو بزح بطاقة نخدالو نزي أنا مشيت ونقربيت خلينا سلام نخبلا كون بيزيد لك حق هاي تنابرا خبير قليل أيكنن داني جن نزل بخمية خاطر عمو وي أب تايم مانجمنت أبجيز هذا لك محدرة كميو جلس هنقرنا قرخنا مهاركاو لا ما أكل حوي فلما كمسكنهم زل اللي سوات هذلو كابت تقصت مالتي أب تسفى انترتينمنت أبيتي بالوك سدل كاي تسفى انترتينمنت يلوم كرخبوي يخوليهم ناي هولاند أيجس أب جرمن ونجيراني رأي قط أمي أن أبونت هاوس كمسكنهم يدلي بحفشة مالتيو أب أبونت هاوس فيسبوك بيجي زلوا السجن مالتيو بمقتصر كمزي مثلني انتي زبال دليت نتولو سي منقد اللودي زبال ايجس سلمنتاي ناتكا كابتن كلهم تقربون مخنياتات اندحر ابرتيعو اتهم كغبرو مخيل يزبل كام نغرات كام مغبار دحراي تبدني خمالتي حجي انتي تدلف لمالو ግን سلمنتاي ناتكا خاني كابتي كلهم زحلكنا نغرات سي خعبلو بهلاي ስለዚ سلمنتاي ناتي سي كابتن كقربهم زغبان مخنياتات تاي زبال يعبي يزبل اراداد علني كلا اي كلته ነገር ይخوفر تغبرلو اب ገዛርስ خوفر تغبر بعد ما يكان يركب فيديو ناتكا تزبلت انفستمنت اب ገዛርስ خايل كان يركب تزبلت وفري اب ገዛርስ خايل تكلا اي زبلت وفر دما اب سباتي ማለት ስለዚህ እዘን ክልተ ዜን اب ገዛርስ ይወፍር ክገብርን اب ናይ اب ሰባት ካኒ ካላ ይወፍር ክገብርን ዩሮፕ ከይደ ነረ በሐፈሻ ሄቨን ዛይድ ካቢላ ክብሮም ግርማይ ዮናስ መናግሳይ ከምኡ ድማ ወደቀሺ ከመስግኖም ይደሊ ኣብቲ ፕሮግራም ንዕኡ ሒዞም ስለዝውዓሉ ስለዘዳለውውን ከምኡን በዓል መድሃኒ ፍስሐይ ዝበሃሉ ለው ኤምጄ ማዕረግ ማለት እዩ ብዙሓት መንእስያት ኣለው ስኒ ዳዊት ቲሞ ዝበሃሉ ምሳይ ዝነበሩን ብዙሓት ዓመታት ዮሴፍ ከባቢ ስለዚ ንኩሎም ከመስግኖም ይደሊ ብምቕፃል ከም ኣሰልጠንቲ ኮይኖም ዝኣልዩን ከኣለው ዝዓዲ ፊሊሞን ሮቤል ጴጥሮስ ዝበሃሉ ነዚኦም ወላ ኣባይ ንዓይ ብሻሎ ሓደ ሰብሲ ወላ ሓደ ነገር ከይገበርካ እንከለኻ ንዓኻ ኣሚኑ ኣባኻ ወፍሪ ክገብር እንከሎ ፀጋይ ስለዚ ነዞም ሰባት እዚኦም ከዓ ከምኡ ስለዝኾኑ ከመስግኖም ይደሊ ኣብታ ናይ ታይም ማኔጅመንት እንድሕር ዳኢልካ ሓንቲ ነገር እያ ትመፅእ እንታይ እስከ ቅድም በቃ ብስኬጁዋል ናትካ ጭቅጭቅ ዝበለ ገለ እዩ ዝመስለኒ ነይሩ ታይም ማኔጅመንት ከምዚ ግዜኻ ዳይዝባል ክትገብረለካ ተባሂሉስ ናይ መዓልታዊ መደባትካ ኩላ ክትስራዕ ኣለዋ ገለ እዩ ዝመስለኒ ነይሩ ድሓር እንዳሓሰብኩ ግን ንመዓልትና ከምዚ ንግዜ ክንቆፃፀሮ ይንኽእልን ኢና ኣብቲ ግዜ ንገብሮም ነገራት ግን ክንቆፃፀሮም ንኽእል ኢና ማለት እዩ ሓደ መዓልቲ ኤድማይለት ሾው ዝብላሉ ኤድማይለት ሾው ኣላ ተፈልጦ ኮንካ ተኸታተሉ ኢኻ ሓደ ግዜ እንታይ ነይሩ تا 24 ساعات زلان حنت معلت نعو نسباتي نعخا 3 معلت ክትከውን ትኽእል ያ ብል ነይሩ ካብ ሰዓት 6 ንጎ ክሳፍርቅ ማዓልቲ ካፍርቅ ማዓልቲ ክሳብ ሰዓት
ሽዱሽተ ምሸት ካብ ሽዱሽተ ምሸት ድማ ክሳብ ፍርቂ ለይቲ ስለዚ ሰባት ሓንቲ መዓልቲ ክነብሩ እንከለዉ ብስኻ ሰለስተ መዓልቲ ክትነብር ትኽእል ኢኻ ሰለስተ መዓልቲ ስራሕ ክትዓይ ትኽእል ኢኻ ገለጽ ነይራ ኣይገስ ከምኡ ዓይነት ከም ኣኳ ተዘይኮነት ግን ከምኡ ዓይነት ሲስተም ዝጥቀመሉ ይመስለኒ ሕጂ ሕጂ እሳ ፅቡቕ ትሕግዘንላ ዝብል ኣረዳዳ ኣለኒ ግን ከም ትኽብልና ንፈልጦ ናተይ ናትካን ስራሕ ተመሳሳሊ ክንዳኻውካ ይሰርሕን እየ ግን እንታይ ኢኻ ትገብር ናይ ሎማዓንቲ መደብ ፍልጥ እያ ፍልጥ ትበሃል ናይ ንባብ ኣላ ናይ ንባብ ሰዓት ኣለትን እታ ናይ ንጎ ዘላ ካልእ ከዓኒ ሶሉስን ረቡዕን ከዓ ሊደርሺፕ ሚቲንግ ገላ ኣለኒ ምስቶም ስራሕ ትሰርሕ ኣለዎም ማለት እዩ ስለዚ እዚአን ተን ፍሉጣት እየን እተን ካልኦት ግን ክንደይ ቴሌፎን ትድውል ኣብ መዓልቲ ናብ ሰባት ክንደይ ኣፖይንትመንት ትሕዝካ ኣብ ናትካ መዓልታዊ ንጥፈታትካ ክዓቢ ይኽእል ክውሕድካ ይኽእል ማለት እዩ እታ ዘይትተርፍ ተላ ግን ናይ ምንባብ እያ ማለት እዩ ናይ ምንባብን ቴሌፎን ናብ ሰባት ምድዋልን ኣይተርፋን እየን ማለት እዩ ስለዚ ግን ንመዓልትና ብከምዚ ክንቋፃፀራ ንኽእል ኢና ሓንቲ ኣባሃህላ ኣላ ድማ ከምዚ ክገብር ተተባብዓኒ ክልተ ነገር ክንገብር ቢዝ ንኸውን ኢና ወይ ናይ ካልኦት ሰባት ሕልሚ ክነሳኽዕ ወይ ድማ ንሕልምና ክነሳኽዕ ማለት እዩ ኣይገስ ኣብ ሓንቲ መፅሓፍ ዘንበብኳ እያ ድሕሪ ደኣ ሕልምና ክነሳኽዕ ኮይና ከምዚ ንሓዲኦም ቢዝ ትኸውን ኢኻ ማለት እዩ ስለዚ ካብ ሓዲኦም መሪፅና ቢዝ ክንከውን ኣለና እዩ ወይ ንሕልምና ክነሳኽዕ ወይ ድማ ናይ ካልኦት ሕልሚ ክነሳኽዕ ስለዚ ካብ ናይ ካልኦት ሕልሚ ምስኻዕ ድማ ናትካ ምስኻዕ ይበልጥ ስለዚ ኣብ ገዛ ርእስና ወፍሪ ክንገብር ኣለና እዩ ዝብል ኣረዳዳ ኣለኒ ማእከላዊ ቀፅለለይ ያ ናይ ብሓቂ ንሳዕ እቲ ታይም ማናጅመንት ወላ እውን ገሊፅካ ኣለኻ ሰብ ከመይ ገይሩ መዓልታዊ ሂወቱ ከመሓድሮ ከም ዘለዎ ኣብ ፌስቡክ ትጥቀመሉ ዘለዎ ግዜ ኣብ ሚድያ ኣብ ምንባብ ኣብኡ ሓደ ብሓደ ዘርዚርካ ኣለኻ ናይ ብሓቂ እቲ ዝበለፀ ነገር እዩ ግዜኻ ንድሕር ከተመሓደር ዘይክእልካ ኣሎ ዘረባ ኣሎ ከምዚ ግዜ ወርቂ ዝበሃል ኣነ ፐርሰናሊ ሕጂ ብዚ ግዜ ዝክሪኦ ከሎ ግዜ ንዓይ ወርቂ ይኮነን ግዜ ሂወት እዩ ንዓይ ወርቂ ጃስ ኣፍሪቃ ሒድካ ፍሒርካ ዝመፅእ ነገር እዩ ሎሞ ዓንቲ ክትገብራ ዝግባካስ ናይ ስቲቨን ጆብ ናይ ኣፕል ዝመስረተስ ኣሎ ኩሉ ግዜ ንጎ ተሲእስ ንነፍሰይ እንታይ ዝሓታይሉ ሓንቲ ነገር ዝሓታይሉ ሎሞ ዓንቲ ናይ መወዳእታ መዓልቲ ክንድሕር ከይናስ እንታይ ምገበርካ ሕጂ በቃ ከምዚ ምስ በልካ ድሕሪኡ ከምዚ ዝበልካዮ 10 ሰባት ክትድውል ዝሓሰብካ ናብ 20 ክትድውል ኢኻ في حد بيج كتن بزقبعك كتبيج رست بيج كتن بيها نايم باب كام صخدا نحوي أنا النفسي ناي بجزء رسيك أبي إرترا ويكاب قدم عن باب سباي كون ولا حجون بزح سماعي أوريه كاب عن بابنت ينبي حدا جن زبازحة بمسمع كمو نوت محاز قليل تكملوا مالتيو حدا سب كم ببن حركين وي لمدتها ناي من باب مشم مصحب من باب سب كندي عب مهانو ترجمو برحنتي زمات ايكن وي زكات ايكنن ما زخون حتى يبلون ግን ሓደ ሰብ ሓድሽ ሰብ ሎማ ዓንቲ መጽሓፍ አንቢቡ ዘይፍለጦ 30 ዓመት ዝገበረ ወይ 20 ዓመት ዝገበረ ሎማ ዓንቲ ሓድሽ ሰብ ሓደ ኢሉ ክጅመር ንሕር ዘሊ መጽሓፍ ምንባብ እንታይ ክገብር ዘለዎ Okay, thank you ማእከላዊ ናብቲ ቅድማ ዝነበረት ሓሳብ ሓንቲ ዘኪርካኒ ታሽዓይ ክፍሊ ገለ እናተምሃርኩ ናይ ሓደ ቅዱስ ዶሚኒኮስ ዝበሃል ኣብ ዶንቦስኮ እየ ነይረ ደቀም ሓደ የሲ ታሪክ ነይራ እንታይ ሚሎሞ ጽባሕ ክትመውት ኢኻ ትትበሃል ሲ ሎሞ ክትመውት ኢኻ ትትበሃል ሲ እንታይ ምገበርካ ኢሎሞ ሱድማ ጾውታይ መቀጸል ኪሎም ክሳብ ሎሚ ኣትገርምን ሕጂያ ተረዳእትን ታፍልስፍና ምክንያቱ ምስናይ ምክንያቱ ጽባሕ ትነብር ዲኻ ትነብር ናይ ትፈልጥን ኢኻ ስለዚ እቲ ክትገብሮ ዘለካ ሎሞ ዓንተ ክትገብሮ ኣለካ ማለት ለዚ እንታይ ኻ ዘኪርካኒ ግን ከም ምስበልካ ቢዝ ትኸውን ብምንታይ ኻ ቢዝ ትኸውን ዘለካ ይተቀዳማይ ሕቶ ዘመጽሐፍ ሎሞ ዓንቲ የንብብ ነይረ ባውንድሪስ መጽሐፍ ሲ ንኻልኣይ ግዜ ገለ ዘንብባ ዘለኹ ዓምን ቢብያ ነይረ ብጣዕሚ ስለ ዝመሰጠትኒ ሕጂ ኖ ክንብል ኣለና እዩ ኩሎም ዕድመ ዝመጹኻ ኩሉ ዝዕድመካ ኩሉ ዕድመ ዝመጸካስ በረኸት ኣይኮን ስለዚ ኣብ ገለ ሰዓት ሲ ኖ ክትብል ኣለካ እዩ ኖ ብምባልካ ጥራሕ ንዓኻ ዝኸውን ግዜ ትረክብ ኢኻ ማለት እዩ ካልኣይ ማእከላዊ ከምዚ ንሓደ ሓድሽ አንባቢ እንድሕር ደኣ ኮይኑ እንታይ ክገብር ዘለዎ ዝብል ኣነ ንዝኾነ ሰብ ከምዚ ሓሳብ ዝህቦ ብዚኣ እንታይ ንምንታይ ዘንብብ ዘሎ ጥራሕ ዝውስኖ ፈለማ ነቲ ዘለዎ ቦታ ክጸልኦ ኣለዎ እቲ ዘለዎ ቦታ ክጸልኦ ኣለዎ ክብል እንከለኹ ለውጢ ክደል ኣለዎ ማለት እዩ ድሕሪ ደኣ ነቲ ዘለኻዮ ቦታ ጸሊእኻዮ ንኣብነት ነቲ ዘለኻዮ ቦታ እንድሕር ደኣ ጸሊእኻዮ ናብኡ ክትምለስ እንድሕር ደኣ ዘይትደሊ ኮንካ ካብኡ ዘውፃካ ነገር ትደሊ ኢኻ ስለዚ ካብቲ ተቐሚጥናሉ ዘለና ቦታ ድማ ምንባብ ከውፃና እዩ ዝብል እምነት ኣለኒ ምክንያቱ ኣነ ምንባብ ካብ ፊሊሞን ዝበሃል ኣላ ዊኒፔግ እታ ታይም ቴብል ናቱ
ቀዲሐ ነታ ቀዳሚት ዓመት ተጠቂመላ ምክንያቱም እንታይ ስለ ዝኾን ከንብብ ጀሚረ ካብ ቀደም ማንባብ ነይረ ግን ከንብብ ከለኹ ዝፀንሐና ዓይነት መጽሓፍ እየ ዘንብብ ክሳብ ካናዳ ዝመጽእ ማለት እዩ ሓደ መዓልቲ ግን ንዓኻ እንተ ሰጉገካ ካብዛ ስራሕ ኣብ ሓደ ደቂቃ ዝቕይረካ ተባሂለ ስለዚ እንድሕር ዳ ኣነ ተሰጉገ ብሓደ ደቂቃ ዝቕየር ኮይነ ነቲ ዘለኽዎ ቦታ ናይ ግድን ክጸልኦ ኣለኒ ዝኾነ ዓይነት ስራሕ ንሰርሕ መግቢ ኣብ ጣውላ ንምቕራብ ኣብኡ ዘጠራጥር የለን ግን ድማ እንድሕር ዳ ማዕረ ኣበርክቶ ናተይ ማዕረ ክንድኡ ዝጎደለ እንድሕር ዳ ኮይኑ ነቲ ዘለኽዎ ቦታ ክጸልኦ ነይርኒ ከንብብ ከዓ ተገዲደ ማለት እዩ ስለዚ ፈለማ ንምንታይ ኢና ንንብብ ቀዳማይ ወሳንነት ኣለዎ እንታይ ደሊኻ ይሓነት መጽሓፍ ተንብቦ ዘለኻ ካልኣይ ድማ ከምዚ በቲ ትፈትዎ ዓይነት መጽሓፍ ክጅምር ኣለዎ ዝኾነ ሰብ እንታይ ዓይነት መጽሓፍ እዩ ድሓር ንመዓልቲ 10 ፔጅ 2 ፔጅ 3 ፔጅ እናንበበ ክመጽእ ኣለዎ ዝብል ኣረዳዳ ኣሎ ምክንያቱም እንታይ እስከ እቶም ክትገብሮም ቀለልቲ ነገራት ንኸይትገብሮም ከኣዝዮም ቀለልቲ እዮም 10 ፔጅ ንመዓልቲ ክተንብብ ኣዝዩ ቀሊል እዩ ንኸይተንብብ ከዓ ኣዝዩ ቀሊል እዩ 10 ፔጅ ንመዓልቲ እንድሕር ኣንቢብካ ኣቨሬጅ ናይ ሓንቲ መጽሓፍ 200 ገጽ ገለ እዩ ኣብ ዓመት 18 መጽሓፍ ገለ ተንብብ ኣለኻ ኢኻ ኣብ ካናዳ ንኣብነት ዘይተጋጌ ግራጁዌት ምስ ገበሩ ሰባት ልዕሊ 50% ሓንቲ መጽሓፍ ኣብ ዓመት ኣየንብቡን እዮም ስለዚ ልዕሊ 50% ናይ ሰባት ክትነብር ጀሚርካ ኣለኻ ዝብል ኣረዳዳ ኣለኒ ስለዚ እቶም ክትገብሮም ቀለልቲ ንኸይትገብሮም ኣዝዮም ቀለልቲ እዮም ስለዚ ኣብቶም ንኽትገብሮም ቀለልቲ ኣዝና ክንጥንቀቕ ኣለና ንዕኦም ብምትግባርና ድማ ኣብ ሂወትና ለውጢ ክመጽእ ይኽእል እዩ ስለዚ ዝፈትዎ መጽሓፍ ክረኽቡ ኣለዎ ካልኣይ ድማ ነቶም መዓልታዊ ናይ ምንባብ ልምዲ ከጥርዩ ክኽእል ኣለዎም በቲ ዝወሓደ ማለት እዩ ቴንክ ዩ ኣብዚኣ ንእሽተይ ክምላልካሲ ኣነ ካብ ናተይ ተመክሮ ማለት እዩ መጀመርታ መጽሓፍ ከንብብ ኢለ ዝሓሰብ ኩሉ ከምዚ ዝበልካዮ ኣብ ኤርትራ ተምሃራይ ናይ ቤት ትምህርቲ ገለመለ ነርና ገለገለ መጽሓፍ ነንብብ ነርና ግን ከምዚ ተረዲኦምና ወይ ክጠቕሙና እዮም ዝዓይነቱ ይነበረን ከምዚ ከም ምንባብ ክንበብ ዘለዎ ተባሂል ጥራይ ዘንብብ ነርና ማለት እዩ መጀመርታ ግን ከምዚ ዝበልካዮ ምስ ፀራእኽዎት ዘለኹ ቦታ ከንብብ ኣለኒ ምስ በልኩ እስከይለስ ሓንቲ መጽሓፍ ገዚአ The Secret ትብል እቲ ምስጢር ትብል መጽሓፍ ንእሽተያ ከባቢ 120-130 ገጽ እያ ግን 6 ወርሒ ወሲዳትለይ ይጅምራ ክላ ቦሪን ይኸውን ይስልችወና ዓይነይ ሕመን ገለ ይገድፋ ይጅምራ ይገድፋ ማለት እዩ ድሕሪኡ ኣብ ገለ ሞቲቬሽናል እስከ ሎማዓንቲ ሓንቲ ፔጅ አንብብ ዝብል ሞቲቬሽን ክብ ሰሚዕ ሓንቲ ፔጅ ክጅምር ኦኬ ደም ብብዳ ኢለ ሓንቲ ፔጅ ከንብብ ጀሚረ ማለት እዩ ንጽባሕቱ ካልኣይቲ ፔጅ ክልተ ፔጅ ከንብብ ጀሚረ ድሕሪኡ በቃ መዓልታዊ ሓንቲ ክልተ ሰለስተ ናበል ክቐጽል ኢለ ሕጂ ድሕሪ 3 መዓልቲ 4 ፔጅ አንቢበ ደው ክብል ትበልኩስ ሕልናይ ይጸርፈኒ ወአንታ ጎበዝ ጠላዕሲ 3 ፔጅ አንቢብ ካድቅስ ገለ ይብለኒ ድሕሪኡ ካብኡ ብምቕጻል ነቲ መጽሓፍ ኣብ ውሽጢ 7 መዓልቲ ክውዳእ ጀሚረ ማለት እዩ ሕጂ ዝኾነ ሓድሽ ሰብ መጽሓፍ ከንብብ ምስ ጅምር ቀዳማይ በቲ ዝተሓተ በቲ ኖርማል መጽሓፍቲ ማለት እዩ ከምዚ ዓቢ ፍልስፍና ወይ ዓቢ ኣካታዕ ነገራት ዘይብሉ ክኸውን ከሎ ዝበለጸ ማለት እዩ ከምኡ ከዓ ኣብ መዓልቲ ሓንቲ ፔጅ ጥራይ ታ ሓንቲ ፔጅ ግን ብዘይ ምብኳር 120 ገጽ እንድሕር ከይና ርግጸኛ 120 መዓልቲ ከነት እንትወዘልካ 12 መዓልቲ ትወዘልካ ምክንያቱ ሓንቲ ፔጅ ምስ አንበብካ ካልኣይቲ መዓልቲ ሕልናኻ ባዕሉ ይጸርፈካ እዩ ባዕሉ ይነቕፈካ እዩ እንታይ ትገብር ኣለኻ ይብለካ ማለት እዩ ስለዚ ንውሽጢኻ ሰሚዕኻ እንድሕር ሓንቲ ገጽ ከተብል ጀሚርካ ኣዝዩ ውጽኢታዊ ማለት እቶም ምንባብ ቅድሚ ሕጂ ዘንበብኩም ወይ ብኣውዲዮ ክትሰምዑ ትኽእሉ ሰባት ካብ ሕጂ ክትጅምርዎ ምስ ነፍስኹም ቃልእተው ማለት እዩ ካልእ ዳኒ ኣብ ሓደ ፔጅ ኣይደኖ ኣይ ዝክሮኔ ፔጅ ክንደይ ከም ዝነበረት ቁኑዕ ኣነባብራን ጉጉይ ኣነባብራን ኢልካ ትገልጾ ኣሎ እዚ እውን ኣነ ብገዛእ ርእሰይ ዘብሎ ማለት እዩ እንታይ እቲ ቁኑዕ ኣነባብራ ወይ ጌጋ ኣነባብራ ኢልካ ኣለኻ ሃገር ኣውራጃ ወረዳ ስድራ ቤት ገዛእ ርእስኻ ኢልካ ሰሪዕኻ ማለት እዚኦም እቶም ጌጋ ዝበልካዮም ማለት እዩ ቀዳምነት ሃገር ድሕሪኡ ኣውራጃ ድሕሪኡ ስድራ ቤት መወዳእታኻ ገዛ ነሱ ሰርዕ እዚ ጉጉይ ኣነባብራ ኢልካ ኣለኻ በቲ ሓደ ሸነኽ ከዓ ገዛእ ርእስኻ ስድራ ቤት ኣውራጃ ሃገር ኢልካ ቁኑዕ ኣገባብ ኢልካ ኣለኻ ናይ ብሓቂ እዚኣ ጽብቕቲ እያ ግን ነቲኦም ዘንበብዋ መጽሓፍካ ቁሩብ ዝርዝር ክትኮኑ ሓደ ሰብሲ ቀዳምነት ብዛዕባ ሃገር ዲ ክሓስብ ዘለዎስ ወይስ ብዛዕባ ገዛእ ርእሱ ወይስ ብዛዕባ ዓዱ ክሓስብ ዘለዎ ቀዳምነት አይ ቲንክ ገላጽት ከና ረኺበያ እስከ ዝርዝር ኣብለና ባዳኒ ይሆን ኦኬ ከምዚ እንታይ እስከ ማእከል ሓወይ ኣብ ህይወትሲ ዝተሃንጽ ቃል ኣገባብ ኣዝዩ ወሳኒ ሕጂ ዝተሃንጽ ኩሉ ኣገባብ ከኣኒ ከም በሓድሽሲ ዝኾነ ሰብሲ
كسب ود 18 عام تخون انت تحسب كم زلكا كميك تحسب انت تحسب كم زلكا ينقرك اي اتز نقرك اندا تكبر كان كلها بفلاي ولدي بيت تمرتي بيتكسيان مالتي سلازي زوم سلسته زيوم زهابوخا لك كم تنسوم زليو كسب ود 18 عام كم تخايم او 18 عام مسكون كاغن كميك تحسب عليك ناتكا تراي معناته سبات انت تحسب كم زلكا مهور خايم كميك تحسب عليك كاغن ناتكا حلافنتي مالتي سلازي ات بروجرام تكويننا له زلنا ነገር ንዕኡ ሪኢና እቲ ክፈር ዘለዎ ኣፍሪስና እቲ ክዕረ ዘለዎ ድማ ዓሪና ገዛ ርእስና ባዕልና ክንሃንጽ ኣለና እዩ ማለት እዩ ንኣብነት ኣብ ጥንቲ ግሪካውያን እንታይ ንክኾን እዮም ይህነጹ ነይሮም ድሕር ዳኢልና ነቲ ተዋጋእቲ ኮይኖም ንኸተምኦም ንምውካል እዩ ስለዚ ንስኻኸ ዳንኤል ከስ ንምንታይ ኢኻ ተሃኒጽካ ዝብል እዩ ስለዚ ቁንዓ ተሃናንጻ ኢለ ዝኣምን ድማ እቲ ኣብ ገዛ ርእሰይ ዘለኒ ኤን ሰባት ዝምነየሎ ስለዚ ፈለማ ክመጽእ ዘለዎ ገዛ ርእስኻ ኢለ ዝሓስብ ምክንያቱ ገዛ ርእሱ ዘይፍቅር ሰብ ንኻልኦት ሰባት ከፍቅር ኣይክእልን እቲ ንገዛ ርእሰይ ዝምነየላ ንዓኻ ዝምነየልካ እቲ ንገዛ ርእሰይ ዝምነየ ንጎረቤተይ ዝምነየሎ እቲ ንገዛ ምክንያቱ በኣናይ ኣትጅምር ስድራ ቤት እንተዘይላ ኮይና ሃገር የላ ስለዚ ብስድራ ቤት ያትመጽእ ሃገር ሓሚማትና እንተ ንብላልና ኮይና ባይ ደወይ ተሰዋር መንገዲ ካል መዓልቲ ክበርህ ክእል ግን ኣሳብኡት ሓሚሞም ኣለው ኢለ ዝሓስብ ኣሳብኡት ሓሚሞም ስተ ሃገር ምውለታት እያ ተሓምም ዝብል ኣራዳዳ ኣለኒ እዩ ስለዚ ብስድራ ቤት ክንጅምር ኣለና እዩ ስድራ ቤት ተኣኪብና ኢና ዓዲ ነቕውም ዓዲ ተኣኪብና ኢና እንዳበልና ኢና ንላዕሊ ንድይብ ማለት እዩ እንድሕሪ ብላዕሊ ኮይኑ ግን ፍቅር ገዛ ርእስኻ ድሕሪት ዝመጽእ ስለዚ ናይ በይንኻ ምሕሳብ ገዲፍካ ናይ ባሓባር ምሕሳብ ኢኻ ትመጽእ ናተይ ትብሎ ነገር ተዘይብልካ ኮይኑ ምስ ሰባት ክትራኸብ እንከለኻ እውን ኣይተሰማማዕን ኢኻ ማለት እዩ ምክንያቱ ናተይ ትብሎ ነገር የብልካን እትውንኖ ነገር የብልካን ገዛ ርእስኻ ክትፈልይ ይከኣልካ ስለዚ ብሕብረት ጥራሕ ኢኻ ትመላለስ ትኸይድ ትመላለስ ትእከብ ትፍንጣሕ ማለት እዩ ስለዚ እንታይ ዝብላ ኣራዳዳ ኣለኒ መስለካ ቁኑዕ ኣተሃናንጻ ዝብሎ ኣነ ካብ ገዛ ርእስኻ ዝጅምር እዩ ምናልባት በይንኻ ኹፋይ ዝበል ምስ ሰባት ክትህሉለካ ንጎረቤትካ ክትፍቅር ኣለካ ገለ ዝብሉ ሓሳባት ክህልው ይኽእሉ እዮም ግን ፈለማ ገዛ ርእስና ክነፍቅር ኣለና እዩ ናይ ገዛ ርእስና ዋጋ ክውስኽ ኣለዎ እዩ ምክንያቱ ንሕና ናብ ሰባት ክንእከብ እንከለናስ ከም ተራ ኣኼባ ክኸውን የብሉን ሰባት ተኣኪቦም ምፅንሕናስ ማእከለን ምስ ተሓወሶምሲ ኣብቲ ተኣኪቦም ዘለውስ ለውጢ ክመጽእ ኣለዎ ማለት እዩ ለውጢ ክመጽእ እንድሕር ዳ ኮይኑ ብዛዕባ ገዛ ርእስኻ ክትሓስብ ኣለካ እዩ ግን ክልተ ነገር ኣሎ ብዛዕባ ገዛ ርእስኻ ክትሓስብ እንከለኻ ማለት ስሱዕ ኢኻ ማለት ኣይኮነን እንታይ ዳ ምስ ገዛ ርእስኻ ዘለካ ርክብ ኢኻ ንሰባት እትህቦ ዓርኪ ገዛ ርእስኻ ምስ ኮንካ ኢኻ ዓርኪ ካልኦት ሰባት ክትከውን ትኽእል ብደገ መጺኻ ከምዚ ካብ ደገን ውሽጢ ዘይንበር ካብ ውሽጢ ንደገ ግን እቲ ዝበለጸ ናብራ ክህበካ ይኽእል እዩ ዝብል ስለዚ ብገዛና ክንጅምር ኣለና ይኩሉ ምክንያቱ እቲ ንገዛ ርእሱ ዘይመሓድር ሰብኣይ ንሓደ ንኣብነትሲ ገዝኡ ከመሓድር ዘይክእል ሰብኣይ መቸም መፂና ሃገር ምርሓልና ክንብሎ ይንኽእልን ኢና ምክንያቱ ነታ ንሸቁሽ ነታ ሓንቲ ሰብኣይን ሰበይትን ክልተ ቆልዓ ዘለዎ ንዕኡ እንተዘይመሓዲርዋ ስለዚ ካብ ገዛ ርእሱ ክጅምር ኣለዎ ሃገር ከኣኒ ውፅኢት ስድራ ቤትታት እያ ሕጂ እቲ ክነተክረሉ ዘለና ከኣኒ ሃገር ዘይኮነስ ስድራ ቤት ክንፍውስ ኣለና እዩ ስድራ ቤት ተፈዊሱ እቲ ሃገር ከዓ ክትፍወስ ትኽእል እያ ዝብል ኣራዳዳ ኣለኒ ናይ ብሓቂ ሓደ ግዜ I believe ዲያቆን ኣሽመላሽ ዝበሃል ስብከትኩም ሰሚዕዮ ገዛኻስ ታ ንእሽተይ ስኻን ሰበይታ ዓልቲ ቤትካን ደቅኻን ትነብሮስ ንሳ ንእሽተይ ሃገር እያ ንሳ ንእሽተይ ቤተክርስትያን እያ ንሳ እንድሕር ብግቡእ ተሃኒፃ ንሳ እንድሕር ብግቡእ ዓብያ ዓባይ ሃገር ብዘይ ፀገማት ትህነፅ ክብል ሰሚዐዮ ማለት እዩ ናይ ብሓቂ እዚኣ ልበይ ተንኪፋት እንዚኣ ዘረባ ማለት እዩ ምክንያቱ ኣነ ንሕር ገዛይ ሓደ ከመሓደር ዘይክእለ ከም ዝነበልካዮ መፅአ ብዛዕባ ሃገር ክዛረብ ዓቕመይ ኣይኮነን እጅትናትና ኣብዚ እውን ጌጋ ድዲት ኣለና ስለዚ ፅቡቅ ኣብሪኻ ያዳና ሓወይ I think ኣብዚኣ ወጋሕታ ሓደ ካብቶም ዓበይቲ ሰባት ኢኻ ሓቲትና ኣሎ ግን ቅድሚ ናብ ካሊእ ምኻድናስ ከንመለሰሉ ምናልባት እንታይ ዝብል ዘሎ ሕቶ ንዳንን ማክን ሓወይ ይብላ ኣሎ ራእይን ዕላማን እንታይ ይፍልልዮም ካልኣይቲ እውን ኣላ ዓመታዊ መደባትካ ምስ ዘይትዕወት ራእይኻ ትበፅሖ ዶ ቀዳመይቲ ራእይን ዕላማን እንታይ ይፍልልዮም መድረኽና ባኹም መምህረ ንኽልቴና እያ ዘላታ ሕቶ ኖ ንዓኹ ኣነ ባይዘወይ ሓታት ጥራይ ሎም መዓንቲ ወላ ሓንቲ የብለይ ናባኹም እዩ ዘሎ ንወጋሕታ ቴንኪዩ ወጋሕታ መታትካ እንዲ ምልሰልካ ይዳኒ ብሕፅር ዝበለ ዕላማ ንሓደ ተውፅኦ ነገር እዩ ሓደ ሓፂር ግዜ ብዙሓት ዕላማታት ክተቐምጥ ትኽእል ኢኻ ራእይ ግን ኣዝዩ ስፔሲፊክ ከምዚ ፀቢብ ነገር እዩ ወይ ድማ ስፔሲፊክ ነገር እዩ ንስኻ ኣብዚ ምድሪ ዝሃሪምካዮ ክትከይደ ትኽእል ንኣብነት
ብልብኻ እትሪኦ ነገር እዩ ንስኻ በይንኻ ክትሃርሞ እትደሊ ክሳዕ ሞት ክትከደሉ እትኽእል ነገር እዩ ዝተኻለይት ዓመታዊ መደባት ካብ ዘይትዕወት ራእይናትካ ክሳዕ ሞት ክትከደሉ እትኽእል ነገር እዩ እንድሕር ኢልና ሓንቲ ባህላ ምሻላ ክሳዕ ሞት ክትከደሉ እትኽእል ነገር ተዘይብልካ ኮይኑ ትነብረሉ ምክንያት እውን የብልካን ማለት እዩ ትብላ ባህላ ኣላ በጣዕሚ ደስ ትብለኒ ማለት እዩ ራእይናትካ ክሳብ ብሂወት ዘለኻ ተሳኽዑ ትኽእል ኢኻ ዓመት ክወስድ ይኽእል እዩ 2 ዓመት ክወስድ ይኽእል እዩ 3 ዓመት ክወስድ ይኽእል እዩ ማለት እዩ ስለዚ እቲ ራእይናተይ ትብሎ ፈለማ ኣብ ራእይኻ ፈለማ እንታይ ክትኮን ኣለካ እዩ ርግፀኛ ክትኮን ኣለካ እዩ እሱ እቲ ናይ ብሓቂ ራእይናትካ ምዃኑ እሱ ክሳዕ ሞት ክትከደሉ ከም እትኽእል ንዕኡ ክትዓዮሲ ክሳዕ ሞት ክሳብ ትንፋስካ ክትህብ ከም እትኽእል ፈለማ ርግፀኛ ክትኮን ኣለካ እዩ ዕላማ ዘቐመጥካ እዮም ሎሚ ዘይክትሃርሞም ፅባሕ ክትሃርሞም ትኽእል ኢኻ እቲ ናትካ ራእይ ግን ክሳዕ ሞት ክትከደሉ ኣለካ ክሳዕ ብሂወት ዘለኻ ድማ ንዕኡ ክትሰርሕ ኣለካ ኣብ ዓመትካ ስለዘይሃርምካዮ ራእይኻ ትኸለፍ እዩ ማለት ኣይኮነን ስለዚ ራእይናትና እቲ ንሕና ፈለማ ኣቀዲምና ኣብ ልብናን ኣብ እምሮናን እንስእሎ ነገር እሞ ድማ ርኢናዮ እንጅምሮ ነገር እዩ ማለት እዩ ዋና ናይዚኣ እንታይ ዝበሃል ተላ ኮይና ናይ ክስቶ ክንርኢ ንኽእል ኢና ናይ ዮሴፍ ኣብ መፅሓፍ ቅዱስ ዛንታ ክነንብብ ንኽእል ኢና ማለት እዩ እቲ ብቆልዓን ከሎ ዝረኣዮ ነገር ክሳዕ እንታይ ዝበሃል ከይድዎ ንኩሎም ነገራቱ ካንስል እንዳገበረ ክሳብ ናይ መወዳእታ ዝበፅሖ ታሪክ ናይ ዮሴፍ ኣብ መፅሓፍ ቅዱስ ክነንብብ ንኽእል ኢና ወጋሕቲ ሓወይ ራእይናትካ ግን ክሳብ ብሂወት ዘለኻ ክትከዶ ኣለካ እዩ ያ ናይ ብሓቂ ፅቡቅ ገለጽ ካላን ሓዊ ንሱ እዩ ራእይካ ዘይቅየር ዘይልወጥ እዩ ዕላማ ግን ናይ ለን ዘመን ኣይሰለጠካን ንዓመታኸም ብሓደሽ ሓንቲ ኩዕሶ እግሪ እኮ ኩሉ ግዜ ሓንቲ ራእይ ኣላታ ንሳ እንታያት ጋንታ ንዘለኣለም እንዳኸደት እንዳተዓወተት ክትነብር ሓንቲ ዓመት ሻምፒዮን ኣይተዓወተትን ማለት ግን እቲ ራእይናታ ተሪፉ ወይ ድማ እቲ ናታ ሕልሚ ኣይተርፍን እዩ እንታይ ትገብር ንዓመት ሓደሽቲ ሰራሕተኛታት ገዚኣ ሓደሽቲ ፃወቲ ገዚኣ ሓደሽቲ ሰልጣንቲ ገራ እያ ትኸደማት ልክዕ ደስ የማምናትና ኸዓ ለን ዘመን ኣይበፃሕናያን ምናልባት እዮም ሒዝናዮም ዝነበርና ውጥን ጌጋ ነይሮም ክኾኑ ይኽእሉ ወይ ናይ ሕፅረት ግዜ ወይ ናይ ካልእ ሽግራት ኩነታት ዘጋጠሞም ክኾኑ ይኽእሉ ጥራይ እንታይ ሙቭ ኦን ናብቲ ሓደ ምስጋር ጥራይ ሓድሽ መድረክ ምሕላፍ ጥራይ ማለት እዩ ካልኣይቲ ብዚኣ ዳኒ ከይበልና ተስፉ እውን ሓቲትሎ ብዚኣ ሓንቲ ሕቶ ዳኒ ዝኩሉ ብቕዓት ካብ ኤርትራ ድዩ ወይስ ካብ ኤርትራ ድዩ ዝጅምር ዋላ ካብ ስደት እዩ ምስ መፃካ እዩ ዝብል ኣሎ ማለት እዩ እዝራ ሓግሰኒ ኣብ ኤርትራ ከምኡ ነይሩስ ወይስ ኣብ ስደት ይመፅ እዩ እዚ ሓግሰኒ ኢሉ እንድዩ ክሕጉሰኒ ኢሉ ዝኽሉ ብቕዓት ዝብለኒ ዘሎ ግረፈ ተስፋ ፈለማ ቴንክ ዩ እንታይ እስከ ማእኸል ሓወይ ከምዚ እቲ ዘለኑ ነገር ኣዝዩ ንእሽቶ ነገር እዩ ምናልባት ኣብ ዝሓለፈ ክስታይልና ነርና ፈለማ ሰባት መራሕቲ ፈለማ ራእይ ይረኽቡ ድሓር ድማ ናብ ሰባት ይሸጥዎ ሰባት ድማ ፈለማ ንዓኻ ይገዝኡኻ ድሓር ድማ ንራእይታትካ ይገዝእዎ ዝብል ሓሳብ ኣላ ብጣዕሚ ደስ ዝብለኒ ማለት እዩ ስለዚ እዚ ዘለንስ ብዙሕ የብለይን ግን እተን ዘለዋኒ ግን ኣይጌስ ኣብ ስደት ዘምፃኽዎ እዩ ዝበዝሐ ክብል ፈቱ ማለት እዩ ምክንያቱ ኣብዚ ስደት ካብ ዝመፅእ ከባቢ ካናዳ ካብ ዝኣቱ ክሳብ ሕጂስ ከባቢ 152 መፅሓፍ ገለ በፂሑ ኣለኹ መስለኒ ሶ ኣይ ጌስ ድምር ናይቶም መፅሓፍቲ እዮም መስለኒ ብዚ ሕጂ እንታይ ዝበሃል ዝገብሩ ዘለዉ ኣብዚኣ ክትወስኻላይ ካብዚኣ ምክንያቱ ብዙሕ ግዜ ተጋጥመንላ ንእሽተይ ነገር ንሕር ወፂኡ ሓደ ሰብ ኣብ ኤርትራ ዲኻ ምሁር ነርካ ይብለካ ዝኾነ ሰብ ሕጂ ካበይ ዝመፀ ስነ ሓሳብ ሓደ ሰብሲ ኣብ ስደት ወፂኡ ክገብር ስለዘይክእል እዩ ከምኡ ዝሓስብ ዘሎ እቲ ሰብስ ወይስ ኣብ ገዛ ርእሱ እምነት ስለዘይብሉ እዩ ምክንያቱ ዝበዝሐ ሰብ ኣብ ስደት ወፂኡ ብኣንፃሩ ዳኒ ሓደ ኣብ ኤርትራ ተማሂሩ ትብሎ ሰብ ወይ ተማሂሩ ዝብል ሽም ዘለዎ ሰብን ኣብ ስደት ወፂኡ ሓደ ክቅይር ዝኽእል ሕብሪ ንሕራና ፀፂርካዮም ሞር ሰብ ናብቲ ሓደ ፎከስ ዝገብር እቲ ብኤርትራ ተማሂሩ ዝተባሃለ ማለት እዩ ሓደ ሰብ ኣብ ስደት ከይኑ ብፍላይ ከዓ መንእሰይ ከይኑ ማለት እዩ ጌጋ ርዲት ወይ ብዙሕ ዕሙንተ የለን ኣብ መንእሰያትናትና ማለት እዩ ብዙሕ ግዜ ዝሪኣ ከምዚ መንእሰይስ ሓደ ብዙሕ ነገር ክገብር ዝኽእል ብኣንፃሩ ንሱ ዝገብሮ ነገር ኮ ዝመፅእ ዓይነት ለውጢ ዝኾነ ይኹን ዓይነት ምቅያራት ኣብዚ ዓለም ዝገብሮ መንእሰይ እዩ ምናልባት ሓሳባት ካብ ዓበይቲ ክወስድ ይኽእል ኣብቲ ናትና ደረጃ ወይ ናብቲ ናትና ሕብረተሰብ ክመፅእ ከሎ ግን ዝበዝሐ ግዜ ባክግራውንድ እዩ ዝፍተሽ ተማሂሩ ድዩ ትብል ማለት እዚ ሕጂ እውን ሓንቲ ከምቲአን ሲሚላር መዚያ ሕቶ ኸያ ካበይ ዝመፅእ ዘርእስቲ ወይ ካበይ ዝመፅእ ሳና ሓሳብ ዝለዓል ዘሎ ኣይ ጌስ ነዛ ሓሳብና ክትቅይረልና ትኽእል ወላ ንብዙሓት ሰባት ክትጠቅም እያ ትኽእል እያ ዝበልኳ ኣብ ትግርኛ ከምኣ ዓይነት መፅሓፍ ኣይረኣኹን የንብብ እየ ትግርኛ ግን እታ መፅሓፍ ናይ ጆን ስማ ብኡ ምፃለይ ናይ ሳሙኤል ዕቁባይን ጆን ፈለጥካዮም ኣለካ ምሽ ጎደና አንተርፕረነር ትብል መፅሓፍ
ناجون سمابو جوني حوي قريتها تايز بحال سمابو خا حسكوان نوح زبلتها سو نايجون اند ناي ساميل عقباي قولنا انتربرونور تبل متحف علتو حجتا متحف انت تقبر مسلكا ازيا طبقت متحف يعني سبات كحلمو راي كقمطو كنببو كباراتعو حدا ነገር ክሰርሑ ትሕግዞም ያ ኢለ ይኣምን ስለዚህ ዝኹን ሰባት መጽሓፍ ከነድቡ ተይሎምንስ ቀዳ ናተይ አንብብዋ ጎድና ኢንተርፕረነር አንብብዋ ሕጂ ድማ ነቲ ናይ ግዳይነት ስምዒት ወይ ድማ እተኣሊ ናይ ጸጋይ መሓሪ ተመርዖ ገጻት ሓርነተይ ትብል መጽሓፉን ኣላ እዚ እንሲ ክሕግዛኹም የንገለ ዝብል ናፍታሕቱሃ ክመጽእ እንድሕር ኮይነ ግን ማእከላዊ እንተይስከ በአንጻሩ ይመስለኒ እቶም ኣብ ኤርትራስ ባዮሎጂ ጽኒዐ ነይረን 3 ዓመት ገላ ማይ ነፍሒ ኣገን እቲ ባዮሎጂ ዘጽናዕኹሲ ኣብዚ ምስ መጻኹ ወላ ሓደ ይተጠቐም ኩሉን እዚ ሕጂ ዛረቦ ዘለኹ ምስቲ ዝሓለፈ ድሕረ ባይታናተይ ወላ ሓደ ዘራኽብ የብሉን ማለት እዩ ልክዕ ዶንቦስኮ ብዘይካሓድ ኣብ ዶንቦስኮ ነይረ ዶንቦስኮ ጽቡቕ ትምህርቲ ብዙሕ ትምህርቲ ሓጊዞም ነይም ማለት መጽሓፍ ምንባብ ኣው የለም ኢደ ገንታ ክብል ስለ ዝረለኹ ትማልና ጽባሕ እንታይ ከም ንኸውን ከንፍተልና ይክእልኒ ትማሊ ኣብ ሎሚ ብጽሕናይ ሎሚ ዘለና ኣተሓሳስባን ኣነባብራን ድማ ንጽባሕና ከጸብቆን ከሕምቆን ይኽእል ማለት እዩ ስለዚ ጽባሕና ጽባሕ እንታይ ከም ንኸውን ከተንባሃልና ወይ ድማ ናይ ትማልና እሱራት ንኸይንኸውን ክንጥንቀቕ ኣለና እዩ ማለት እዩ ምክንያቱ ብዛዕባ ምሁር ዘለና ኣራዳድኣ ዝተፈለየ እዩ ግን ካሪክለም ናይ ባዕሉ ሓደ እንታይ ዝጠቕሚ ኣለዎ እዩ ሕማቕ ጎድኒ እውን ኣለዎ እዩ ከም ዝበልካዮም ዓንተዎ ነይሮምሽ ብዛዕባ ካሪክለም ስፍሕ ዝበለ ኣብታ ወዲ ሃብታም ወዲ ድኻ ትብል መጽሓፍ ጥራሕ ደይኮነስ ኣብ ብዙሓት መጽሓፍቲ ብዛዕባ ካሪክለም ተንኪፈሎ ኣብዚ እውን ተንኪፈለኹ ያነ ስለዚ ካሪክለም ሓደ ምድማር ምጉዳል ክንመሃር ንኽእል ኢና ግን ትምህርቲ ማለት ንሱ ጥራሕ ኣይኮነን ብዛዕባ ምድማር ተማሂርና ክንከውን ንኽእል ኢና ዝተማሃረ ሰብ ክህልዎ ንኽእል እዩ ብዛዕባ ፋይናንስ ዝተማሃረ ሰብ ኣሎ እዩ ብዛዕባ ካልእ እውን ዝተማሃረ ሰብ ኣሎ እዩ ማለት ስለዚ እንታይ ክንገብር ኣለና እዩ ትማሊ ዘይተማሃርና ክንከውን ንኽእል ኢና ትማሊ ጀነራል ዝተረፍና ሰባት ክንከውን ንኽእል ኢና ትማሊ ማትሪክስ ዝተረፍና ክንከውን ንኽእል ኢና ኣብ ሓምሻይ ክፍሊ ስደት ወፂና ክንከውን ንኽእል ኢና እቲ ኩሉ ትማሊ ዝነበረና ግን ንጽባሕና እንታይ ከም ንኸውን ክነግረና ኣይክእልን እዩ ንሰባት ተገድሶም ንፈጣሪ ተገድሶ ንገዛእ ርእስኻ ተገድሳ ትማሊ ዝነበረካ ደይኮነ ሎሚ ዘለካ ኣተሓሳስባ እዩ ሎሚ ኣበይ ክትበጽሕ ደሊኻ ኣለኻ እዩ ሎሚ እትረኽቦም ሰባትን እተንብቦም መጻሕፍትን ድሕሪ 5 ዓመት ምን ምዃንካ ዝገልጽ እዮም ኣይገስ ዝሓለፈ ናይ ጆን ማክስዌል መጽሓፍ የድብብ ነይረ ታጥቕስ ናይ ጆን ማክስዌል ኣይኮነትን ኣብታ መጽሓፍ ዝረኸብኳ እንታይ ትብል ካብ ሎሚ 5 ዓመት እትኾኖሲ ብሎሚ ተንብቦም መጽሕፍትን እትረኽቦም ሰባትን ይዝውሰን ስለዚ ሎሚ ተንብቦም መጽሕፍትን እትረኽቦም ሰባትን ተረኣነ ይርካንስ ድሕሪ 5 ዓመት እንታይ ከም ትኸውን ክነግረካ እኽእል እዩ ዝብል ብልክዕ ድማ ድሕሪ ደኣ ኣብ ዙርያና ዘለው ናትና ኣዘራርባ ኣመጋግባና ኣለባብሳና ኣከዳድናና ጅባና ናይቶም 5 ሰባት ኣብ ዙርያና ዘለው ኣቨሬጅ ወይ ድማ ማእኸላይ ውጽኢት ማለት እዩ ስለዚ ትማልና ንጽባሕ ክሓልከና ከነፍቅዶል የብልና ሰባት ንዓኻ ዝልክዕሉ ምናልባት ዝበዝሕ ሰብ እንታይ ዝብል ማትሪክ ተሪፈ ነይረ እንደ ጀነራል ተሪፈ ነይረ እንደ ዝብል ግን ሰባት ንናተይ ዝዕቅንሉ መለክዕ የብሎምን ስለዚ ሰባት ንዓኻ ዝልክዕሉ መለክዕ የብሎምን ልስኻ ልዕልት መለክዕ ናቶም ኢኻ ወይ ድማ መዕቀኒ ናቶም ኢኻ ማለት እዩ ለዚ መጽኻሉ ብረና ኣብ ሎሚ ብጽሕካ እዩ ካብ ሎሚ ንድሓር ግን ንስኻ ናተይ ትብሎ ነገር ክህልወካ ኣለዎ እንታይ ትደሊ ኣብ ሂወትካ ንጹር ክኸውን ኣለዎ ስለምንታይ ትደልዮ ንጹር ክኸውን ኣለዎ መንከ ናኡ ከብጽሓካ ይኽእል ወይ ዶ ኣብዚኣ ማእከል ሓወይ ቅድም እንታይ ዝደሊ ነይረ መስለካ ብኸመይ ናኡ ክበጽሕ ይኽእል ሕጂ ግን መን ከብጽሓኒ ይኽእል ዝብል መጽናዕቲ ጀሚረ ምክንያቱ ብኸመይ ተኮይኑ መጽሓፍቲ ክነንብብ ከለና ን10 ዓመት ክንከዶ ዝግባአናስ ናብ 5 ዓመት ናብ 4 ዓመት ክወድለልና ስለንደሊ ኢና ምክንያቱ ዓወት ኣሰር ገድፊ ውጥቀት ድማ ኣሰር ገድፊ ማለት እዩ ስለዚ ብኸመይ ክበጽሖ ነዊሕ ግዜ ክወስደልና ክእል ክትዕወት ትኽእል ኢኻ ግን ክሓጽረልካ ተደሊኻ እንታይ ትደሊ ስለምንታይ ትደልዮ መን ከብጽሓካ ክእል ካኒ ኣቋራጫ ማለት እዩ ታንክ ዩ ማእከላ ሓወይ ኣንወሐያ ግን ያሬታ no that's good ምክንያቱ ሓደ ሰብ ናይ 5 ዓመት ተመክሩ ኣብ ሓንቲ ናይ 50 ደቂቃ ከተንብባ ትኽእል መጽሓፍ ንድሕር ገሊልካ 5 ዓመት ቀዲምካ ሓሊፍካ ኣለኻ ናይ ባዕልቲ ንሱ እቲ ቀንዲ ዋና ነገር መጽሓፍቲ ንኸነንብብ ዝግድደና ወይ ዝሕግዘና እውን ንሱ ካልእ እዚ ኣብዛ ሕቶ ተክሎ ሓቲትሎ ሕቶ ኣሎኒ ክንደይ መጽሓፍቲ ኣንቢብካ ኣለኻ ካብ ሕጂ ክሳብ ሕጂ ማለት እዩ I think ክሳብ ሕጂ ዝኾን ክሳብ ሕጂ I think ገሊጽካ ይነካ ቀድማ ኣንቢልካ ግን ንስከ ክንደይ መጽሓፍቲ ኣንቢብካ ኣለኻ ዳኒ እዚኣ ፈለማ ዓባይ ሓፍተያ ታንክ ዩ ኣዝየ መስለኪ ሓፍተያ ሶ ማእከል ሓወይ እዛ ናይ ክንደይ መጽሓፍ ኣንቢብካ ዓንተዎ ከተቂስያ ባይዶም ዝበዝሕ ሰብ ተባእሰኒ እንታያ ንሳ እያ ማለት እዩ ንዓይ ምንባብ ስራሕ እዩ
فول تايم سرح حجي فول تايم سرح ندحر خينو نابنت قدم عامي 48 عامي 67 نايلو معامت كاخم مالتي سلازتر ادميرنايو بوهلو سي كباب 150 قلم بصحي مالو كاب 2020 كساب حجن مالتي كساب حجي بحصر زباله اوكي زياسي ابا حق زكاسي كان من باب المصحفت مالتي بزح سب بزحات مناسيات هلو زفطن بقرب عرفاتي ينبو بيوم جنس كنتاي زنبو كله لبولدي بزح لبولد انبابي كونكن بزح لبولد ينبو حجي ابتي ترز بلنا ابنت حدا جيزس زي انا ثينك اند جرو ريتش حدا سبي بي مالتي بقى قبولك كان امروس تفاساچيو منات سنتاي دميدو اجاس لبولد حجون حدا جيزو انت مصحفت نغزوم انت منبوبون ازيوم بويم شيب دغبرنا امرنا مالتي كم زي بالكاون بعابيو مصحفسي نمزاناغعي لطراي زغزو سبالو انا امتام ناي ريتش داد فور دارسي حانت مصحفي كاب زغزو اخواي لكا بزعبا تاكس خمار دليلو حانتي سبك انا تاكس صحافت ناي تاكسي مهرت زنبرت سب مصحف صحيفه نيرا كده مصحفها غزيا لكا كلتا ساعات انبيبيا نعان صباحي تدويله فقادنيا نحركين كمساخ عد مكيليا لكا مساع عديموا تمسيحهم ناي حدا ساعات كل تمكرا هيباتو 3 ساعات سبند غيرو كيدو شعو تاكسي لعلي مليونات دولارات سيف غيرو مالتي حجي ابز زلنا يا زمن انا بيرسونال كمدلات كم زبلكاي مصحف اسمعي جاست كمزي حانتي ديغري ابي تمرتي وين حانتي جريد وسخ زلخو كوميو تمها تنبوا كيف كاش تسرحلو تنبوا تسرحلو اسنوت مزاناقع طراي كنن مبزحتي سبجا ابناتنا حبرتسب بزريومات كم مزاناقعي كم بفلاي لبولد مالتي لبولد تنبرو زلخا يتطليما نيرا خيداي ولا حانتي كابو حلافي يقدس اوف كورس يزاناقعكاي ግን بو طراي تمليخا كيد ግን አጸጋሚ مهنياتو خمزي حدا بربره طراي زبلع سب شوكولاته طراي زبلع سب بربره نحر بلع انتاي زغبرو سوس زبلو ስለዚህ ክብር ዝበለ ሓሳባት ክመጽ ከለውን ኣዝዩ የሸግረካይ ማለት እዩ መጽሓፍቲ ብኸመይ ኢና ክንመርጾም ዘለና ዳኒ ንእግሪ መገዲ ሓስ ሓደ ሰብሲ መጽሓፍቲ ክመርጽ እንድሕር ከይንስ ብምንታይ ከም ዝድበልካያ ንኣብነት ንዓኻ ስራሕኻ እዩ የስ ቢካዝ ዩ ኖው ናበይ ከም ትኸይድ ፈሊጥካ እንታይ ከም ትገዝኡ ፈሊጥካ ኣለኻ ንሓደ ሎማዓንትስ ኦኬ ክቅየር ይደልየ ዓይነት መጽሓፍቲ ክቅይሩን ይኽእሉ ትብሎምሲ ብኸመይ ክመርጾም ዘለዎ ማእከላ ሓወይ ጽቡቕ ትሕቶ ልኢልካ ዋላታ ዝምፅኻ ሓሳብ ብጣዕሚ ጽቡቕቲ እንታይ እስከ ማእከላ ሓወይ 2000 ስቲል ወረቐት የብለይ ባይ ዘ ወይ ኣብ እቲ ዝኸበደ ነገር ወረቐት ዘይምህላው ግን እንታይ ንኣብነት ኣብ ዝሓለፈ ምሽ ንዕልል ነርና ወረቐት ስለ ዘይብልካስ ላይሰንስ ናይ ስራሕሲ ንሽዱሽተ ወርሒ ከባቢ ስጠጡ ኣቢሎሞ ምክንያቱ ሽዱሽተ ወርሒ ሙሉእ ናይ ወረቐት ናይ እንታይ ባል ክትሕድስ ኣለካ ወርክ ፐርሚት ክትሕድስ ኣለካ ትድውለሎም ሪጋሎ ገለ ዝብል ማለት እዩ ሕጂ መዚያ ወረቐት ንምንታይ የምፅያ መስለካ ሕጂ ዘሐጉሰኒ ግን ቅድም ዝሕርቀኒ ዝነበረ ዛንታ ክነገረካ ምፅእ ምስ በልኩ ካናዳ እቱ ምስ በልኩ ሮበርትሰን ኮሌጅ ድበሃል ኣሎ ከይደ ሓንቲ ሓፍቲ ነይራ ኣብ ኮሌጅ ነርስ ኣሲስታንት ተፅንዕ ነይራ ስለዚ ፔይመንት 15000 ገለ ነይሩ 13500 ገለ ግን ተደማሚሩ 15000 ገለ ይመጽእ ነይሩ ከይደ ኤግዛም ክትሓልፍ ኣለካ ኢሎምኒ ኤግዛም ገይረ ኤግዛም ሓሊፈ ኮሌጅ ምስኦም ክጅምር እንዳተፀበኹን ከለኹ መንበር ፍቃድ ናይ ካናዳ ስለ ዘይብልካ ሳይትምሃርን ኢኻ ኢሎም ሕጂ የሐጉሳኒ ጓዓይ ከትኩ ገለ ኢለ ሽዑ ግን ሓንቲ ውሳኔ ክውስን ነይሩኒ ወይ ክሳብ ስቲል ኣይመፅን ዘሎ ወረቐት ሕሰቦ ካብ 2019 ወይ ተፀቤ ክሳብ ወረቐተይ ዝውሃብ ድሓር ኮሌጅ ክኣቱ ነይሩኒ ወይ ድማ ንሓሙሽተ ዓመት ዝኣክል ዲስፕሊን ማለት ብትግርኛ ንትፈትዎ ነገር ንምርካብ ዘይትፈትዎ ነገር ምግባር ማለት እዩ በትግርኛ ክትርጎም እንከላ ጅምሮን እንታይ ዝብል ኣብ ህይወትና ክልተ ዓይነት ቃንዛ ይገጥማና አይኒ ዝብል እቲ ቀዳማይ ቃንዛ ይብል እቲ ቀዳማይ ቃንዛ እንታይ ዝብል ናይ ዲስፕሊን ቃንዛ ይብል እቲ ሓደ ካልኣይ ቃንዛ ከዓኒ ናይ ጣዕሳ ቃንዛ እዩ ዝብል ስለዚ ሓዲኤንስ ናይ ግድን ኢኻ ትሰቕ ሓዲኤን ክትመርጽ ኣለካ እዚ ሓሳብ እዚ ምስ ረኸብኩ ፊሊሞን ባይ ዘ ወይ ፊሊሞን ገብረ ዝብሃል ኣሎ ኣብ ህይወተይ ክሳብ ሎም ከምኡ ዓይነት ሰብ ረኸብኩ ምስኡ ብዙሕ ነገር ሓጊዙኒ መጽሓፍቲ ዝበዝሐ ካብኡ ይወስደ ተዘይገዝአ መጽሓፍቲ ካብ ላይብረሪ ናብ ሒዘ ዝመጽእ ገለ ነይራ ሓደ ግን ክውስን ነይሩኒ ዓይነት ቃንዛ እዩ ዝደሊ ተን ሕጂ ዘለዋ ቃንዛ ዶ ወይስ ተን ናይ ጣዕሳ ቃንዛ ምስታ ሞት ትብልካ ሓሳብ ኣላ ናይዛ መጽሓፍካ ሕጂ እንታይ ኢኻ ትኾን ኦኬ እታ ናይ ዲስፕሊን ቃንዛ ትነብር ንኣብነት ንጎቶ ሲኢኻ ምንባብ ፅላእካ እዩ ሰባት ናይት ክለብ ክሓድሩ ከለዉ ክተን ክፅላእካ ኢኻ ትከይድ ትደሊ ኢኻ ክትዘናጋዕ ግን
ስለዚ ሓዲ ይኹስን ነርኒ ወይ ተጸብየ ኮሌጅ ክኣትለኒ ወይ ድማ ሕጂ ንሓሙሽ ዓመት ዝኣክል ነታ ዝፈትዋ ዓውዲ ሓሓን ሰዓታት መዓልቲ ከንብበላ ኣለኒ ማለት ነዚ ድጋፍ ዝህበኒ ከዓኒ ናይ ጆን ማክስዌል and impact theory ትብል ሸው ኣላ ኩሉ ግዜ ይከታተል ቪድዮ ይርኢ ሕጂ ንሓንቲ ሳብጀክት ማስተር ክትገብራ ክንደይ ሰዓታት ብዛዕባ ክትጽንዕ ኣለካ ክንደይ ሰዓታት ንዓ ክትሕልፈላ ኣለካ ዝብል ማለት እዩ ስለዚ እንታይ ገይረ ኦኬ ወሲነ ኮሌጅ ክድንገን ንኽእል ግን ንሓሙሽ ዓመት ዝኣክል ንሶሙን ንወርሕስ 4 መጽሓፍ ኣትሊስት እንተዋሓደ እንዳንበብኩ ኣብ ሶሙን ሓንቲ መጽሓፍ እንዳንበብኩ ንሓሙሽ ዓመት ክኸይድ ኣለኒ ፕላን ኣውፅአ ማለት እዩ ስለዚ ዳርጋ ካብ 2021 መጀመርታስ ብኸምኡ ይኸይድ ኣሎ ተዋሓደ ንሶሙን ኣብ ሶሙን ሓንቲ መጽሓፍ ተንብብ ማለት እዩ ምክንያቱ ክልቴን ከበድቲ ውሳነ እየን ኮሌጅ ኣይተኣቱ ናይ ወረቐት የብልካን ስለዚ ወይ ክሳብ ወረቐት ዝዋሃበካ ምጽባዩ ወይ ድማ ናትካ መንገዲ ምፍጣር እዩ ታናተይ መንገዲ ዝቐለለታይ ነይራ ናይ በዓል ፊልሞን ገለ ምስ ረኸብኩ ኻኒ ንሓሙሽ ዓመት ዝኣክል ነቲ ዝደለኻዮ ዓውዲ ብዛዕባኡ ምንባብ ማለት እዩ ንኣብነት ሊደርሽፕ ዲኻ ደሊኻ ሂማን ቢሄቪየር ዲኻ ደሊኻ ብዛዕባ ሴልስ ዲኻ ደሊኻ እንዳሓሰብካ ትመጽእ ማለት እዩ እዚኣ ከምኡ ኢለ ወሲነ ብኸምኡ እየ ነቲ ምንባብ ስርሐይ እዩ ዝበልኩ ልክዕ ከምቲ ሰባት ንዲግሪ ዝኸድዎ ዘለውስ ኣነ ከዓ ይኸዶ ኣለኹ በቲ መጽሓፍ ምንባብ ካልእቲ መጽሓፍ ብኸመይ ኢኻ ትመርጽ ገለ ዝበልካያ ኣይገስ ኣነ ይኮንኩን ኣብዚ ሕጂ ግዜ መጽሓፍ ዝመርጽ ራእይናተይ መጽሓፍ ዝመርጸለይ ምክንያቱ አንተቦ ወጋሕቲ ሓወይ ዘምፃ ነይሩ ብዛዕባ ራእይ ምሽ እንዳሕር ራእይ ኣለካ ኮይኑ ራእይናትካ ኣዕሩኽቲ ባዕሉ ይመርጸልካ እዩ ቲቪ ሾው ባዕሉ ይመርጸልካ እዩ መጽሓፍቲ ባዕሉ ይመርጸልካ እዩ ንመን ኖ ክትብል ከም ዘለካ ንመን የስ ክትብል ከም ዘለካ ይመርጸልካ እዩ ሕጂ ኣነ ራእይ ኣይመርጽን እየ ሓደ ነገር ክበጽሖ ዝደሊ ነገር ኣሎ ኢላ ኣቐሚጠ ንሱ ድማ ጋይድ ይገብረኒ ካብ ሓደ ግዜ ንራእይናትካ ንንታይነትካ ቀቲልካ ተሃድም ኢኻ ትወጽእ ምሽ ጌጋ ፈጺምካ ትመጽእ ግን እንታዩ እንዳተረዳእካ ካብቲ ራእይናትካ ምሊጥካ ትኸይድ ወይ ካብቲ ራእይናትካ ምሊጥካ ሰባት ትረክብ ሽዑ እንታይ ትኸውን ተመሊስካ ኻናታ ዝነበርካ ተኣቱ ማለት ግን እንዳፈለጥካ ኻ ትጋገ ብዙሕ ዋጋ ድማ ይኽፍለካ ከምኡ የጋጢሙኒ ይፈልጥ ብዙሕ ዋጋ ዝኸፈል ኩሎም ነገራት ኣለዉ ግን ባዕሊ ኣይኮንኩን መጽሓፍ ዝመርጽ ራእይናትና ጽብብ ዝበለ ናብራ ክንብረና ክእል እዩ ራእይናትና ሰባት መርጸልና ቲቪ መርጸልና ሰባት ይመርጸልና ኩሉ ነገር ስለዚ ራእይ ምቕማጥ ኣዝዩ ወሳኒ ኣብ ህይወትና ተልእኾ ኣሎ ሮ ማተርያል ኣሎ ድሕሪኡ ራእይ ኣሎ ማለት ተልእኾ እንታይ እዩ ትጥቀመሎም ነገራት እንታይ እዮም ራእይናትካ እንታይ ተልእኾ ብሓፈሻ እዩ ኢንጀነራል እዩ ራእይ ግን ስፔሲፊክ እዩ ስለዚ ስፔሲፊክ ስኻ ጥራሕ በይንኻ እንታይ ኢለ ዝኣምን ማእከለ ጥራሕ በይኑ ክፈትሖ ዝኽእል ሽግር ኣሎ እዩ ንሱ ጥራሕ ክዓዮ ዝኽእል ኣሎ እዩ ናትካ ፍረሲ ንዓያ እዚኣ ኣገዳሲታ ነፍሲ ወከፍ ሰብሲ ጽብቕቲ ዘርኢ ኣሎ እያ እታ ዘርኢ ናታ ምልላይ ናትና ሓላፍነት ተውህቦኻ እንታይ ምልላይ ራእይናትካ ምቕማጥ ተውህቦኻን ራእይኻን ድማ ባዕሎም መጽሓፍቲ ይመርጹልካ ኩሉ ነገር ይመርጹልካ ዝብል ኣራዳዳ ኣለኒ ማእከል ሓወይ ያ አይ ቲንክ መሊስካ ንሲ ዝዓብየ ድሕሪኮምስ ኣብቲ መጀመርታ እዩ ዝጽግመካ እምበር ወይን ኣትራግና ገበካ ክትኸይድ ሓደ ማግኔት እንታይ ዓይነት ሓፂን ይስሕብ ደነው ኤሮዲ ዝኾነ ነገር ፒክና ገበረ ይዝኸይድ ኣትራግና ገበረ ይዝኸይድ ኣብቲ መጀመርታ ግን ይሕድሰካ ከም ዝበለ ሓተ ጸንሐት ኣብቲ መጀመርታ እንታይ መጽሓፍቲ ትመርጽ ያስ ኢትስ ዲፊካልት እዩ ግን ዝበልካ ኣቀዲምካ ትራእይናትካ ንሕራቅሚትካ ግን ክበጽሖለኒ ንሕልልካ ወላ ሓንቲ ጸገም ይብሉን ተማሳሊት ያ ቴዲ ሓቲት ዋደለ ዳኒት ብኸመይ ክበጽሖ ኣለኒ መን ከብጽሐንን ይኽእል ንባብርሃ ለይሉ ቲንክ ትገልጻ ጸኒሕካ ግን ንእሽተይ ሕጽራ ቢልካ እስከ ነው ያራኒን ሓንቲ ሰዓትና ተባሂልና ኦኬ እንታይ ዝባል ናብ ሕቶታት ስለዝኣተና ጸገም ይብሉን ማእከል ሓወይ ኣነ ኦኬ ሕጂ ብኸመይ ክበጽሖ ይኽእል ባዕልኻ ኢኻ መንገዲ ትደሊ መን ከብጽሐካ ይኽእል ግን ኣሰልጣኒ ኢኻ ትደሊ ኣብ ህይወት ካብ ዘለዉ ዕዉታት ሰባት እንድሕር ጠቒስና ኩሎም ኣሰልጠንቲ ኣለዎም ብኸመይ ክትበጽሖ ትደሊ ባዕልኻ እንዳተጋገኻ እንዳተማሃርካ እንዳተጋገኻን ብዙሕ ግዜ ባዕልኻ እንዳፋሕተርካን ኢኻ ትኸይድ ኣብ ዝበዝሐ ግዜ ግን እቲ ንሕና ደሊናዮ ዘለና ወይ ድማ እቲ ንሕና ክንሃርሞ ንደሊ ገለ ሰባት ተንኪፎሞ ወይ ድማ እንታይ ኮይኖም እዮም ሃሪሞሞ ኣለዎ እዮም ትሸክቶ ማለት እዩ ስለዚ ክንገብር ኣለና ዓላሚ ክህልወና ኣለዎ ዓላሚ ማለት ክርስቲያኖ ሮናልዶ ኣሰልጣን ኣለዎ ሜሲ ኣሰልጣን ኣለዎ ኮቢ ብራይንት ኣሰልጣን ኣለዎ ብሩስ ሊ ኣሰልጣን ኣለዎ ጅምሮን ንብሎ ንባዕሉ ኣሰልጣን ኣለዎ ቢንያም ግርማይ ኣሰልጣን ኣለዎ ዳንኤል ተክለ ሃይማኖት ኣሰልጣን ኣለዎ ዘርሰናይ ድማ ኣሰልጣን ኣለዎ ስለዚ ኣብ ህይወትና ኣሰልጣኒ ኣዝዩ ኣገዳሲ እዩ ምክንያቱ ኣብ ነፍሲ ወከፍ ኣብ መንፈሳውነትና ኣሰልጣኒ ኣገዳሲ እዩ ኣብ ቁጠባና ኣሰልጣኒ ኣገዳሲ እዩ ኣብ ጥዕናና ኣሰልጣኒ ኣገዳሲ እዩ ሕጂ ብኸመይ ክትበጽሖ ትኽእል
بعد خا يخان كله تفحترو من كبصحك يخل جن دحر دليخا جن እቶም ሰባት ንሶም ካብ ናቶም ታይርባል ጋይድ ክገብሩ ካይኽልዮም ሜንተር ክገብሩ ካይኽልዮም ማለት እዩ ስለዚ ምን ከብፅሓና ይኽእል ኣዝዩ ኣገዳሲ እዩ ከምዚ ብዛ መፅሓፍ ዘላ እንታይ ግን ምን ከብፅሓና ይኽእል ክንመርፅ ከለና ግን ሹር ክንከውን ርግፀኛታት ክንከውን ዘለና ነገር ኣሎ እቲ ዝኸብፅሓና እንመርፆ ሰብ ወይ ነቲ ደሊናዮ ዘለና ነገር ዝኾኖ ነብስና ኣብ ናቱ ቦታ እንተርኢና ንዓግበሉ ክኸውን ኣለዎ ወይ ድማ ነቲ ደሊናዮ ዘለና ነገር ዝበፅሖ ክኸውን ኣለዎ ከምዚ ሓደ ኣብዚ መፅሓፍ ጠቂስያ ዘለኹ እንታይ ትብል ሓደ ሲ ሓዳሩስ ኣብ ገምገም ፍትሕ ነይሩ ሓደ ካ ዝተፋተሐ ነይሩ ሕጂ ኸይዱ እንታይ ኢልዎ ነቲ ናብቲ ዝተፋተሐ ኸይዱ እንታይ ኢልዎ ስማዕ እንደ ኢልዎ ኣነሲ ሓዳረይ ዕዉት ንኽገብሮ ስታ ክገብር ኣለኒ ኢልዎ ሕጂ ኣብ እንዳ ዝተፋተሐ ኸይዱ ብዛዕባ ዕዉት ሓዳር ዝሓትት ዘሎ it means ጌጋ እዩ ነቲ ዝተፋተሐ ሰብ ከይድካ እንታይ ኢኻ ትሓቶ ሓዳርኩም ብኸመይ ወዲቑ ኢኻ ትብሎ እንታይ ጌጋ ስለ ዝፈፀምኩም ይኹን ወዲቕኩም ስለዚ ካብ ውድቀትናቶም ኢኻ ትምሃር እምበር ሓደ ዝወድ እንድሕር ዳ ተፋቲሕሎ ኮይኑ ምስጢር ናይ ዕዉት በዝን ክትዕወት ትኽእል ኢኻ ኣይኮነን ክብለካ ዘሎ ተራ ከምዝን ስለ ዝገበርና ኢና ሓዳርና ተበቲኑ ዘሎ ወይ ድማ ተፈላሊና ዘለና ስለዚ በዝን ወዲቐ ስለዚ ክንከይድን ከለና እቲ ኣድረስ ዝገብሩሉ ነገር ዓወት ተደዲና ናብቶም ዝተዓወቱ ብዛዕባ ውድቀት ናይ ሰባት ክነፅንዕ ከለና ድማ ከመይ ጌርና ንዕወት ዘይኮነስ እንታይ ኣጋጢሞም ከም ዝወደቑ ንፈልጥ ኣለና ዝወደቕሉ ንሪኦ ክንገብሮ የብልና ዝተዓወትሉ ንሪኦ ከዓኒ ምሳና ዝኸይተ ኮይኑ ንገብሮ ማለት እዩ ስለዚ እዚኣ ሕፅር ዝበለት ሚት ኣለኻ ሕጂ ሰምዓኒ ኣለኻ ያ ብሪላንት ናይ ሓቂ ፅቡቅ ገሊፅካ ንሱ እቲ ዋና ነገር ማለት እዩ ሶ ቀድሚ ምዕፃውና ቀድሚ ምኻድና ሓንቲ ሕቶ ከዓ ተከዳኒ ፍቃደኛ ንድሕር ኮንካ ንኻሊእ ግዜ እውን ከምዚ ጌርና ክንዕልል ኣይ ቲንክ ብዙሕ ሕቶታት ርኢ ኣለኹ ንሕና ካሊእ ዕላማ ይንሓዝና ወፂና ግን ሕቶታት ካ ብዙሕ ኣይ ቲንክ ተኻተልቲ ብዙሕ ሕቶታት ኣለዎም ትምለሰሎም ዘለዉ ሕቶታት ኣለዉ ግዜ ዘለካ ፍቃደኛ ንድሕር ኮንካ ከምኡ ከዓ ተኻተልቲ እንድሕር እዚ ናይ ዳንኤል ትምህርቲ የገድሰና ትብሉ ኮይንኩም ክንልሙኖ ዳንኤል ወላ ንኻልኣይ ግዜ በጃኻ ክንብሎ ምክንያቱ 180 መፅሓፍቲ ዝበልዐ ሰብ ንዓና ሕፅር ኣቢሉ ኣብ ውሽጢ ሰዓት ክምግበና ይኽእል እዩ ንዓና ካቲ መገዲ ይሓፅረና ሓደ ነይሩሲ እንታይ ዝብል ነይሩስ ናይ ምዝካር ተኽእሉ ሓያል ዓርኪ ነይርኒ ኢሉ ወይ ናይ ምግላፅን ናይ ምዝካርን ዓርክስ ምግላፁ ሓያል ዝኾነ ሰብ ነይርኒ ኢልካ ካብ ኣነ ከይደብቲ ቦታ ክበፅሕ ኢልካ ንሱ በፂሑ ከዘንተወለይ ደስ ብለኒ ኢልካ ምክንያቱ ንሱ ምስ ከደ ንኩሉ እዩ ዝርኦ ንኩሉ ርኡ ኩሉ እንታይ ከም ዝነበረ እንታይ ነይሩ እንታይ ዓይነት መግቢ ነይሩ እንታይ ዓይነት ሰባት ነይሮም ብሕፅር ዝበለ የገልፀለይ ነይሩ ኢልካ ሕጂ ድማ ዳኒ 180 190 200 ቢብካያ ዘለካ መፅሓፍ ካብቲ ንስኻ ዘንበብካያ ሕፅር ኣቢልካ ክትቀርበልና ስለትኽእል ንደለይካና ንድሕር ፍቃደኛ ኮንካ እውን ካሊእ መዓልቲ እውን ፅቡቅ ጌርና ስፋሕ ኣቢልና እውን ክንዕልልና ሕጂ ናይ መወዳእታ ንዓኻ ዕድል ክበካያ ብዛዕባ መፅሓፍካ ትህቦም ወይ ክበርህለዎም ትብሎ ወይ ሰባት ክጥቀምሉ ይኽእሉ እዮም ትብሎ ሓሳባት እንድሕር ኣሎ ኮይኑ ሸር ክትገብረኒ ንዓኻ ዕድል ሂበካ ኣለኹ ደንሓወይ ቴንክ ዩ ማእከል ሓወይ ብዛዕባ እታ ምምፃእ ዝበልካያ ክንላዘበላ ኢና ምክንያቱ ብዙሓት ኔሮም ፕሮግራማት ዝገበርኩም ካንስል እንዳገበርኩም የመፅየ ዘለኹ ስለዚ ብዛዕባ ክንዛረብ ኢና ኣይገስ ፈለማ ንኩሎም ኣብዚ ዝነበሩ ምሳና ኣዝየ ከመስግኖም ይደሊ ብጣዕሚ የቀኒለይ ግዜኹም ሰዊኢኩም ንዓይ ክትሰምዑ ስለዘምስኹም የቀኒለይ ክብሎም ይደሊ ንዓኻ ድማ ብሓፈሻ ማለት እዩ ካልአይቲ ግን መብፃዕ ኣትየ ነይረ ዘይተተግበረ ዝመስሎም ሰባት ብዙሓት ኣለዉ ዝሓቱኒ ናይ ኣጋጣሚ እንታይ ከም ዝኾነት ኩነታት ሕጂ ከብርሃ ክደሊ ማለት እዩ ኣጋጣሚ ንስደተኛታት 500 መፅሓፍ ፕሮሚስ ኣትየሎም ነይረ መፅሓፈይ ቅድሚ ምሕታማ ብነፃ ማለት እዩ ሕጂ እተን 500 መፅሓፍ ንዕኦም ተባሂለን ካብ ገዛ ወፅአን እየን ኣጋጣሚ ግን ኩናት ነይሩ ናብ ኢትዮጵያ ከኣቱ ይከኣለን ናይ ሊብያ ድማ ነይሩ 100 መፅሓፍ ከዓኒ ማዓስከር ኣብ ሊብያ ዝነበሩ ከዓ ተቐፂሉ ማለት እዩ ስለዚ እተን መፅሓፍ ናብታ ዝነበረ ኣብ ፖስት ኦፊስ ኮፍ ክብላ ተገዲደን ማለት እዩ ድሕሪ ምንዋሕ ግዜ ግን ጆርጆ ገብረስላሴ እዩ ናይ መስደዲ ይሽፍነን ነይሩ ስለዚ ጆርጆ ኣነ መብፃዓይ ኣብ ኢትካ ከኣትዋ ስለ ዝደሊ ዘለኹ ኣብ ፖስት ኦፊስ ከዓ ከፊለ የቐምጠን ነይረ ምስ ተመልሰ ማለት እዩ ከምዚ ስለ ዝኾነ ምስ በልክዎ እሞ ናባይ ክትሰደን ትኽእል ዶ ኢሉኒ ናብ ጆርጆ ገብረስላሴ ኣብ ኢዱ ኣብ ቶሮንቶ ኣብ ከምዚ ቦታ ኣቐምጠለ ኢሉኒ ንቶሮንቶ ወሲደ ተን 500 መፅሓፍ ኣቐሚጠሉ ኣለኹ ስለዚ መብፃዓይ ተግቢረ ነቶም መብፃዓይ ዘይተግበርኩ ዝመስለኩም ክብሎም ፈቱ ካልእ እያቐኒለይ መዛ መፅሓፍ እዚኣ ኣንቢብኩም ድማ ዘለኩም ርእይቶ ክትህቡኒ እላቦ ማለት እዩ እያቐኒለይ ከዓ ክብል ፈቱ
أيجس عن تبو بزعبات تخلي خاز بالحساب أمتي خاني يركب أجير خزازم تخلي خاز بالحساب أزياد استبلني مخنياتو بتقرنياس كوموز بلنا ندلينا مثلني انجلش سمعت خونكا وي قال قونكا تخونكا موداتا زي ولا موتيفيشنال سبيكر الله وي مع دز بلكا خفيت كاس تخليخا كم زغ تقبر تخليخا اب تقرنيا ግን ብዙሕ የለን مثلني اي سمعكم كم ولا تو موتيفيشنال سبيكرز بهالوس ازيو محدات قليهم زلو ስለዚህ تخليخا تبل حساب كاب اوريت اب معرف 10 3 اتمت ابانتا يزبل اسرائيلاوያን كاب ግብጽ ምስ ወጹ ሙሴ ነታ እንከን አንሰሊ ዋይልዎም ሲ 10 ተኽልተ ካብቶም ነገደ መሰለደ ካብኦም እቶም 10 እንታይ የሚሎም ንሕና ነታ ንከን አንስ ክንወርሳ ይንኽእልና ኣብ ደቂ ኣብኡሲ ንጓዓት ደቂ ዓናቕ ዝበሃሉስ ንጓዓት ጸኒሖም ሽዑ እንታይ ኢሎም መስኪሮም ኣብኡሲ ኣብ ቅድሚ ዕንቶም ሲ ንሕና ከመንበጣ ነበርና ኢሎም ሕጂ ንኣብነት ንዓኻ ማእከል ሓወይ ምስ ረኸብኩኻ ኣነስ እንታይ ይብል ኣብ ቅድሚ ማእከለሲ ኣንበጣ ነበርኩ ማእከለ ከመይ ከም ዝረኣኻኒ ዝፈልጦ ነገር የብለይን ባዕለይ ግን ኣብ ናባኻስ ከምዚ ነበርኩ ኢለስ ንገዛ ርእሰይ እንታይ ይገብራ የውርዳ ማለት እዩ ኣቀዲመስ ተሳዒረ ይመጽእ ማለት ነገራት ከይጀመሩዎም እንከለው ኩናት ከይተጀመረን ከሎ ጉዕዞ ከይተጀመረን ከሎ ገና ባዕሎም ገምጋም ኣቐሚጦም ንገዛ ርእሶም ከመንበጣ ቆፀርዋ እዩ ዝብል ትጽሕፍ ካብቶም ኩሎም ግን ካሌብ ጥራሕ እዩ ንሕናስ ክንወርሳ ኢና ኢሉ ማለት እዩ ካብቶም ዝኣተው ድማ ኩሎም ኣብ ምድረ በዳ ክጠፍኡ እንከለው ካሌብ ድማ ኣትዩ ማለት እዩ ስለዚ እንታይ ክብል ኢለ ክእል እስኻ ንኻይ ዘለኻ ነገር ክትበጽሖ ትኽእል ኢኻ ክብል ፈቱ ማለት እዩ ምናልባት ዘለኻይ ነገር ጽቡቕ ክኸውን ኣይክእልኸኒ ዝመጽእ ድሕረ ባይታኻ ሕማቅ ክኸውን ይኽእል ወይ ድማ ሓደ ነገር ሓሊኽካ ክኸውን ይኽእል ግን ድማ ነቲ ትደልዮ ነገር ክትበጽሖ ትኽእል ኢኻ እኽእል የብል እኽእል የምባል ብዙሕ ነገር እሰርሒ ወይ ድማ ነቲ ትደልዮ ነገር የውህበካ እዩ ክብል ፈቱ ይቕኒለይ መከለ ናይ ብሓቂ ዳኒ ሓወይ እዚኣ ጽብቕቲ ኣርእስቲ ልዕልካ ዝኒኻ ብሓቂ ይገርምን ይወላነ ምክንያቱ ሞቲቬሽናል ስፒከር ፓብሊክ ስፒከር ከምኡውን ክሳብ ኮርሳት ኣለው ንገዝኦ ናይ ሊደርሺፕ ካሊስ ብዙሕ ኣሎ ወይኒ ከምስ ኣብ ትግርኛ ብዙሕ ኣይትሰምዐን ኢኻ ሓደ ከም በዓል ዶክተር ሮቤል ሶም ከዓ ሓደ ሰብ በይኑ ሓንቲ ክገብር ኣይክእልንም ዝበልካ ዓንተ ወይ ኣንለስ ንሕር ብብዝሒ ክላዓሉ ዘይክኢሎም ማለት እዩ ኣይትሰምዐን ኢኻ ኣይ ሆፕ ከዓ ከምዚ ከማኹም ብዙሓት ሞቲቬሽናል ፓብሊክ ስፒኪንግ ወፂኦም ንህዝቢ ከገልግሉ ወይ ድማ ንህዝቢ ዘለዎም ጸጋታት ከካፍሉ ከዓ ተስፋ ንገብር ካልእ ዳን ሓወይ ካብ ልቢ ከመዝግነካ ይፈቱ ስለቲ ወርቃዊ ግዜኻ ሰዊእኻ ንዓና ምሳና ብምምሳይካ ካልእ ኮንታክት ኢንፎርሜሽናትካ ወይ ብዛዕባ እዚኣ መፅሓፍ ንኽረኽቧ ሰባት ኣይ ቲንክ ሰዲድካ ነርካ ኣብዚ ፖስት ክብለ ኦኬ ለሚ ቅድሚኡ ግን ፖስት ክብለ ዝኾነ ናይ መፅሓፍ ናይ ዳንኤል ክገዝእ ዝደሊ ሰብ ኣብ ዲስክሪፕሽን ክገድፋ እታ ፅሕፈት እንዲ ዝኾነ ሰብ ዝደለዮ ከይዱ ብቐሊል ክረኽቦ ይኽእል ኣብ ኩሉ ቦታታት ተወዚዑ ስለ ዘሎ ብዘይ ዝኾነ ሽግር ክትረኽቦ ትኽእሉ ኢኹም ማለት እዩ ዳኒ ዝኾነ ትብሎ ነገር ንሕራሉ ኮይኑ ንመንእሰያትና ንዓና መሰታና ሓውና መምህርና ኩሉ ነገርና ኢኻ ትብለና ነገር ንሕራሉ ኮይኑ መወዳእታ ንፋኖ እንዲ የቐኒየለይ ካብ ልቢ ዘመስግን ብስመይን ብስም ኩሎም ምሳና ዘምሰዩ ብዙሓት ከተሚት ሰባት ኮኑ ክርኢና ምስዮም ከምኡውን ብድሕሪ ግዜ እውን ድሕሪ እቲ ላይፍ ምዕፃው ኣይ ቲንክ ኣብ ኣውሮፓ ሕጂ ለይቲ እዩ ዘሎ ፕሮባብሊ ብዙሓት ሰባት ክካተተሉ ወይም ነዚ መደብ እንዲ የቐኒየልና ዳና ሓወይ ዝኾነ ትብሎ ንሕራሉ ኮይኑ ብኣኻ ገይረ ክዓፁ ቴንክ ዩ ማእከል ሓወይ ኣኽቢርካ ስለ ዝዓድምካኒ ካብ ልቢ ከመስግነካ ይደሉ ከምኡ ድማ እቲ ናትካ መደብ ክትቅፅሎ ኢላቦ ምክንያቱ ዝሓለፈ ቪድዮ ስራሕካዮ ብዛዕባ ፋይናንስ ኣዝዩ ኣገዳሲ መደብ ነይሩ ስለዚ ንዕኡ ድማ ክትቅፅሎ ኢላበ ካልእ ግን ሓንቲ ዝብላ ነገር ተላ ኮይና በቃ ኪዱ ተጋገዩ ተማሃሩካ በቃ እንዳተጋገኻ እዩ ትምህርቲ ስለዚ ማእከል ሓወይ ተጋገዩ ተማሃሩ ንጋገ ንመሃር ክብል ይፈቱ እቲ ኣብ ርእስና ዘሎ ነገር ድማ ትዝሓና ሓልሞ ነገር ክንረኽቦ ኢና ክብል ፈቱ ክሳብ ዋጋ ዝኸፍልናሉ ማለት እዩ ያቐኒለይ እንዳወሰኽኩም ንበሩ ቴንክ ዩ ዳና ሓወይ and then hopefully ከዓ ኣብ ቀረባ ግዜ ወይ ኣብ ዝሓፀረ ግዜ ምስ ካልእ መፅሓፍቲ ክደግመና ከዓ ንፅበይና ማለት እዩ እዚኣ ሓንቲ እኽልቲ ከንትን ዝኸበርኩም ተኸታተልቲ ነዚኣ መፅሓፍ ናይ ብሓቂ ኣነ ብሂወተይ ብዙሕ ተማሂረላ ብዙሕ ዝጠቂመላ ብዙሕ እውን ከም ትጠቕመኩም 20 ቅርሺ 30 ቅርሺ ዋጋ ኣይከነን ዋጋኣ 2,000 ከማን እንዳወሓዳ እዩ ናይ ብሓቂ ኣብ ውሽጣ ዘሎ ነጥብታት ኣብ ውሽጡ ዘሎ መሃሪ ነገር ብዝሓለፈ ስነ ልቦናዊት ኩሉ ነገር ዘለዋ መፅሓፍ እያ ፕሊዝ ኣትኹም ኣብቲ ዲስክሪፕሽን ኣብ ኩሉ ዘለኹም ቦታ ዓዲ ኣብ ኣውሮፓ ድዩ ኣብ ካናዳ ዘለኹም ኣብ ኣሜሪካ ዘለኹም ኣብ ኩሉ
ኣብቲ ዲስክሪፕሽን ክገድፈልኩም እየ ኣቲኹም ክትገዝእዋ ባዕልኩም ክትስተማቐርዋ ኣንቢብኩም ከዓ ፊድባክ ዘለኩም ቅሬታ ዲ ወይ ዘለኩም ነገራት ንዳንኤል ከዓ ክትፅሕፍሉ ወይ ድማ ፊድባክ ክትብዎ ከዓ ይላቦ ማለት እዩ ካልእ ኩሉ ግዜ ከም ሕብረተሰብ ክንለምዳ ዝብላ ከምታ ዝበልካ ዓንቶ ዳኒ ንሰባት ሞራል መሃብ ከም ባህርያት ክንጥቀመሉ ክንክእል ኣለና ከም ሓደ ጠባይናትና ክንወዝ ዘለና ሓደ ሰብ ንእሽተይ ፅቡቅ ንድሕር ገይሩ ቴንኪዩ ክትብሎ ክትክእል ኣለካ ስለዚ ዳኒ ሓወይ ብስመይን ብስም ኩሎም ተዓዘብቲ ዓብይ ከዓ ኣብ ሕብረተሰብና ተበርክት ዘለካ ዓብይ እጃም ኢኻ ትፃወት ዘለካ ስለዚ ይቀኒየለይ ንዓይ እውን ግዜኻ ክቢርካ እዚ ኣምፂኻ ምምሳይካ ከዓ ቴንኪዩ ሶ ማች and then hopefully ከዓ ካልኣይ ግዜ ንራኸብ ንኾን ተስፋ ይገብር ቴንኪዩ ማእከል ሓወይ ሰላም ምሸት ይግበረልና ሰሰናይ አሜን ሰላም ምሸት ባይ